ጉርሻ ሒዝክለይ ጥዑም ዘበን። እተው ኢለኪ ንገዛይ ሽሻ ሒዝክለይ ጥዑም ዘበን ናጽነት። ድርዒ ዘበን ካብ ሕቖይ ክለዓል፣ ዓቐብ ሰማይ ጌርክዮ ዝከኣል። ብርሃን ገጸይ ጌርክኒ ወትሩ ሻል፣ ሃገራዊት ታቦት ዓባይ በዓል። ሻምፓኝ ይከፈት ይቆረስ ሕብስቲ፣ ዓመት ናጽነት ናይ ልደት መዓልቲ። ብሰማያት ይድመቕ ብርሽ። ህይወት ኣብ ናጽነት ከመይ ረኺብክንኦ? ህይወት ኣላ፣ ኣነ ክነግረኪ ኣልጋነሽ፣ ኣብ መወዳእታ እንታይ መስለኪ፣ እዚ ኣማጻጽኣና ኣነ ከም ህይወት ብናተይ ይዛረብ ስለ ዘለኹ ማለት እየ። ኣብቲ መድረኻት ንኸዶ ዝነበርና ብልሙፅ ንመፅእ ኣይነበርናን። ዓንቶ ይባል ሓረጉ ምስ መሃማ ትገልፃ ነይራ። ብልሙፅ ንመፅእ ኣይነበርናን። ሓንቲ ነጥቢ ዘራኸበትና ግን ነይራ። እታ ዘራኸበትና ነጥቢ እንታይ እያ ነይራ? እታ ናፅነት እንድሕሪ መፂኣ ስልጣን ንህዝቢ ክነረክቦ ኢና፣ ህዝቢ ከዓ ብምሉእ ክሰርሕ እዩ ምሳና ኮይኑ ዝብል ኣረኣእታ ስለ ዝነበረና እየ ኣነ። እንተዘይኮይኑ ሓደ ዓቢ ኣብነት ከምፃልክን ኣነ ደስ ዘይብለኒ ዝነበረ ናይ ብሓቂ እምነተይ ዘጉደለ ነገር ኣብ ሜዳ ብዓቢኡ ሓቂ ዘረባ እቲ ተጋዳላይ ካብ ህይወት ዝዓቢ ነገር የለን። ህይወትካ ንክትህብ ከዓኒ ኣነ ክሓልፍ ስኻ ፅናሕ እዚኣ ዓባይ እያ ድሕር ሪኢኻ ምንም ነገር ከማ ንድሕሪት ከይጠመትካ ነቲ መስገደልን ነቲ ሓውን እንዳኣተኻዮ መፂእካ። ኣብ ቅድሚ ካልኣይ ውድባዊ ጉባኤ ግን ናይ ሓለፋታት ሓለፍቲ ተባሂሉ ዝተገብረ ኣኼባታት ተጋዳላይ ኣብኡ ዝነበረ ተሳታፍነት ናይ ተጋዳላይ ነቲ በለፃትን ነቲ ድኽመታትን ናይቲ ውድብ ከም እንታይ መስለኪ ክንገልፆ ከለና ሕጂ ከምዚ ሓደ ነገር ዘይንፈልጥ ዝነበርና ተደፊና ዝመፃና ጌርና ኢና ንገልፆ፣ ግን ድፉናት ኣይነበርና ከም ሓቂ። ኣብኡ ሕጂ ኣኼባታት ምስ ተገብረ ብእምነት ናይ ኢሳያስ እንዳዘረ ክገብሮ ከሎ ኣኼባታት ድላዩ ተዛሪቡ ሰብ ዝስምዖ ማለት እየ። ምስ ተዛረበ ድሕሪ ሓደ ግዜ ተመሊሶም ነቲ ዝተዘርበ ዘረባታት ገምጊምካ ኣብ ልዕሊ ተጋዳላይ መዓት ነቐፌታታት ወሪዱ እቲ ዝሓተተ ሰብ ማለት እዩ። ሕጂ እዚ ንባዕሉ ንእምነትካ እንዳተናኸፎ መፅኡ። ኣብ መወዳእታ ግን እታ ንኩላህና ዘራኸበትና ከም ኣብነት እየ ዝገልፃ ዘለኹ፣ ብዙሕ ነገር ይሓሊፉ ማለት እየ። ንባዕሉ እዚ ናይ ተጋድሎ ሓርነት ምጥፋእን ህዝባዊ ግንባር በይኑ ወናኒ ኮይኑ ኣብ ሜዳ ምትራፍን ርኢናዮ ዘይንፈልጥ ሓለፋታት እውን ርኢና ኢና፣ መወዳድርቲ ስለ ዘይነበሮም። እዚ ናተይ ተመክሮ እዩ፣ ብምንም ነገር ዘይቅየር ኣተሓሳስባ እዩ። ንኩላና ግን እንታይ ኣራኺባትና እታ ክንገልፃ ዝፀናሕና እታ ናፅነት ግን ንዓኣ እሞ ንዛዝማ ድሕሪኡ ኩሉ ክመፅእ ኢልና። እቲ ዝመፀ ትፅቢታት ከዓ እንታይ ነይሩ? ህዝብና ንሕና ጥራሕ እኮ ኣይኮናን ተጋዲልና፣ ኣብ ደገ ዝነበረ ህዝብና ከ ሓፋሽ ውድባት ኮይኑ ዘይወለዳ ኣዴታትና ዘይወለዳ ኣሕዋትና ኤርትራ ሲ ኩሉ ስለ ዝተሳተፎ እቲ ቃልሲ እዩ ተዓዊቱ። ሕጂ እዚ ሰብ እዚ እዚ ኩሉ ዝገብር ዘሎ ህዝቢ ኣብ ደገ ዝነበረ ኣሰራርዓ ናይ ሃማደኤ ናይ ደቂ ኣንስትዮ ማሕበር ናይ ሓፋሽ ውድባት ናይ ገለ ዝብል እዚ ኩሉ ተሳታፍነት ኩሉ ትፅቢት እቲ ህዝቢ እንታይ ነይሩ? ነታ ናፅነት ይፅበያ ነይሩ። ምስ ተፀበያ ከዓ ኩሉ ክሃንፃ ኢልና። እዚ እምነት እዚ ከዓ ንኩላና እንታይ ረኺባትና ሕጂ እታ ናፅነት እሳ ምስ ተረኽበት ብክልተ እግርኻ ምስ ተኸልካ ሽዑ ዝመፅእ እቲ ጉዳይ ዝብል ኣካይዳታት ስለ ዝነበረ እዩ። ኣይደንጎየን እውን ግዜ እውን ኣይሃበን እኮ ድሕሪ ኣብ ሓቂ መፂና ግዜ እኮ ኣይሃበን ክንጥለል ግዜ እኮ ኣይሃበን። ምጥያስ መዓስ ጀሚሩ? ከመይ ዝበላ ጀጋኑ ከመይ ዝበሉ ጀጋኑ መሪሖምና ዝኸዱ ዝነበሩ ድዮም ኣብ 93 ተጣይሶም? ሕጂ ኣይደንጎየን ነቲ ተኣሽሙታት ንምግባር ሕልምታቶም ንምትግባር ሕልሚ ናይ መን ምዃኑ ኣይንገልፅን። ግን እዚ ኣካይዳ ናህና ናይ ተመክሮ በዚ ክንገልፆ ከለና ንሕና ኩላህና ገዳይም ተጋደልቲ ኢና። ምናልባሽ ንሰማዒ እውን ኩሉ ክሰምዖ ስለ ዝኽእል ብሕጂ ዘይኮነ ክርእየና ዘለዎ ብኣቲ ኣብቲ እዋን እቲ ኣብቲ እዋን እቲ ኣብ እዋኑ ኮይና ክንሪኦ ኣለና እምበር ምስ ሕጂ እንተተኣሳሲርናዮ ንሰማዓይ እውን ካሊእ መልክዕ ከትሕዝ ማለት እዩ። ንእግረ መገዲ ኣነ ንሰማዓይ ለበዋ እህብ። ኣብ ዳሕሪ ኣብ ለበዋት ንመፅእ ህይወት ግን ሕጂ ኣብታ ናተይ ኣብታ ሕቶ ክነብል ግን ናፅነት ሲ ድሕሪ እዚ ኩሉ ገድልስ ህይወት ናይ ናፅነት ከ ከመይ ረኺብክኖ? እስኪ ኣልጋነሽ ኣብዚኣ። ህይወት ናብራ ህይወት ሲ ኣብ ናፅነት ሲ ከመይ ኣብ ገድሊ ፀኒሕና ኣብ ሂወት ምስ መፃናስ ሂወት ከመይ ረኪብክንኦ መናብሮ ምስቲ ህዝቢ ክትነብር በሪሃ ክትከውን ተስፋ እገብር። እወ ኣልጋነሽ፣ እስኪ እዚኣ ክብላ ዝደለየ ነገር እንተልያ ድሕሪ እዚ ኣፍቂድክለይ ዲኺ? እወ። እወ፣ ድሕሪ እዚ ናፅነት ኮይኑ ምስ ኣተና እቲ መንገዲ ንሕና ኣብ ካልኣይ ውድባዊ ጉባኤ ዝኣተናዮ መብፃሕታት ነይሩ እዩ። ሕጂ ንዕኡ በብቁርተይ ክቋራርስ ክሸራረፍ ትሪኦ የሰክፈካ። ግን ነቲ ውድብ ከም ናትካ ኢኻ ትወስዶ። ከምዚ ገዛኻ ንፋስ ከይትእቱ እሞ እዚ ኩሉ ነገር ኮታሲ ኖ ደሓን ከምዚ ክኸውን እዩ፣ ከምዚ ክኸውን እዩ፣ ኖ ደሓን ከምዚ ክኸውን እዩ ገለ እንዳበልና ኢና ዳርጋ ኩላህና መፂና። ካብ ስምዒት እዚ ከዓ ካልኦት እውን ካብኡ ሓራ እዮም ኣይብልን። እቶም ካልኦት ብፆት ናይ ነብሰይ ጥራይ ዘይኮነ ካልእ ሰብ እውን ከምኡ ዓይነት ኣተሓሳስባታት ዝነበሮ ኮይኑ ዝስማዓና ኣነ። ግን እቲ ኩሉ ዝገበርናዮ ዝኣተናዮ መብፃዕታት እንዳተሸራረፈ ኣብ መንጎ ዘየድሊ ምፍሕፋሓት፣ ኣብ መንጎ ተጋዳላይን ኣብ መንጎ ሲቪልን ዝረአ ነገራት ዘየድሊ ኬድካ በጥቆል በጥቆል ናይ ሃይማኖት ናይ ገለ ንስኹም ዲኹም ኢኹም ንስኹም እዚኢኹም ኮታስ ክትሪኦ ከለካ ደሰክፈካ ነገራት ነይሩ። ግን ከምዚ ክትሽፍኖ ደሓን ከምዚ ክኸውን እዩ፣ ደሓን ከምዚ ክኸውን እዩ እንዳተባሃለ እንዳተፀወረ እዩ መፂኡ። ልዕሊ ኩሉ ግን ኣነ ካብታ ዝተንከፈተኒ ዓባይ ዝተንከፈተኒ እታ ናይ ምጥያስ መስርሕ፣ እታ ናይ ምጥያስ መስርሕ ብሓባር ተጋዲልና እዝከረና ኣነ ሓደ ግዜ ናብ እንዳ ከቢድ ብረት ተመዲበ ከይደ ገለ ሰባት ዝተፋለጥክዎም ነይሮም ኣብኡ። ሓንቲ ጓል ክዝክር እኽእል፣ ዝክራ ጓል ለተኣብ እዮም ዝብልዋ፣ ጅግና እያ። ወላ ናብ ውሽጢ ናብቲ ናይ ስለያት ናይ ፀላኢ ኣትያ ሰሊኻ ትኣቱ ዝነበረት ጓል እያ። ዳሕራይ ግን ኣብቲ ናይ ፓርኪንግ ተጣይሳ ይረኽባ ማለት እዩ። ከምኡ ድማ ጓል ዘርኣዩ ዝብልዋ ጓል ከዓ ከምኡ። ሽዑ እዚኦም ኩለን ኣብኡ እየ መራሒት ጋንታ ድያ መራሒት መስርዕ ዝነበረት ኣይዝክርን ሕጂ ነዊሕኒ። እንታይ እዩ እዚ? እንታይ እዩ እዚ ኣካይዳ እዚ? ከመይ እዩ እዚ ነገር እዚ? የሰክፈካ በቃ ነው። ምክንያቱስ ትማሊ ሓንቲ ምሳይ ክትጋደል ዝፀንሐት ሲ ቁርብትለይ ቁፅሪ ናይ ትምህርቲ ዕድል ረኪበ ተመዲበ ሲ ነቲ ካልእ ሰብ ምርሳዕ እንታይ ማለት እዩ እዚ? ምስ ገለገለ ሰባት እውን እንታይ ዝበሃል ክንገብረሉ ጀሚርና። ንሕልናኻ እውን ይትንክፈካ። ያ ንሕልና። እዋ እንታይ እዩ እዚ ነገር? እንታይ ኢና ንኸውን ዘለና ትብል። ስቲል ግን እንታይ ዝበሃል ኣይትገብርን። ከምኡ እናበለ እሱ እንዳቐፀለ እሱ እንዳተቐፀለ እሱ እንዳቐፀለ እዩ ከይዱ። ሕጂ እንዳተለምደ ከዓ መፅዩ፣ እንዳተለምደ በቃ ንዑሲ እንዳረዓምካዮ እንዳለመድካዮ ዳሕራይ ሰባት ኢና ሕጂ ካልኦት ኮይና ክንቀርብ ኣይንኽእልን። ኣብ ሓዳርን ኣብ ናብራን ኣብ ሂወትን ምስ ኣተኻ ከዓ እታ ቀዳመይቲ ጎጆኻን ደቅኻን ገለ እዩ ዘገድሰካ። ድሕሪኡ ኣብኡ ዝግበር ንኣሽቱ ንኣሽቱ ነገራት ትርኢ ኢኻ። ግን ተጋዳላይ ተፈላለዩ ብሓንሳብ ሓሲብና ዝኩሉ መንገዲ መፂና ኣብ ኣስመራ ምስ በፃሕና ተፈላለና። ተፈላለና ኩሉ ናይ ላዕልን ናይ ታሕትን ከምቲ ሽዑ ዝበሃል ነበረ ኣቦኻ መረቕ ኣቦኻ ርገም ኮይኑ ብዘይካ ንሱ እቲ መንግስቲ ባዕሉ እቲ ስርዓት ዘርይዎ ኣፍሓን እዚ ኩሉ እዚኢታት ሕጂ ኣነ ተመሊሰ ንድሕሪት ክሪኦ ከለኹ ከም ኖርማል ገይረ ከም ሽዑ ዝግበር ንኣሽቱ ነገራት ጌርና ሽዑ ዳ ርኢናዮ እምበር ንቡር ኣይኮነን። እሱ እዩ ተዋህሊሉ ኣብ መወዳእታ ከምኡ እናበልና ከምኡ ተፈላለና ከም ንፈላለ ተገይሩ። ክሳብ ሕጂ ዝቕፅል ዘሎ ኣገባባት ድማ እሱ እዩ። ክሳብ ሕጂ ንቅድም ብመነባብሮና ፈላልዮምና፣ ብሃይማኖት ፈላልዮምና፣ ብኣውራጃ ፈላልዮምና፣ ኩሉ እዚኢታት እዩ። ሕጂ ነዚ ጥራይ ኢና ንሕና ክነስተብህለሉ ዝግባኣና። እዚ እዩ እናማዕበለ መፅዩ። እዚ እዩ ነዚ ፖለቲካዊ ውድባት ኣብዚ ምስራሕ ከሊእዎ ዘሎ። እዚ ፍልልያት እዚ በብመዓልቱ እንዳጎበዘ ዝመፀ ምፍልላያት። ስለዚ ኣነ እንታይ እየ ዝብል፣ ተፈላለና፣ ብናብራ ተፈላለና፣ በተሓሳስባ ተፈላለና፣ ብኩሉ ተፈላለና። ኣብ መወዳእታ ድማ እዚ ዝተረኣየ ተርእዮ ከዓ ተራእዩ። ትማሊ ሰባት ንክትኣምኖ ደፀግመካ ገለ፣ ወላ እቲ ሽዑ ኣኼባታትን ገለን ክግበር ከሎ፣ ኣነ ሕጂ ሽዑ ሽዑ ኣስተብሂለሉ ክብለኪ ኣይክእልን እየ፣ ሓሶት እዩ። ኦ፣ እዚኣቶም ከደናግሩና እዮም። ሕጂ ከዓ ህዝባዊ ግንባር ኣብ ክልተ ክትከውን ደልያ፣ ክልተ ሰልፊ ክትገብር ደልያ። ገለ መለ ኣብ ኦፊስና እዚ ከም ኖርማል መምስ ዝተኣምኖ ተዕልሎ እዩ። እዚ እዩ ነይሩ እቲ ኣተሓሳስባ። ካብኡ ሓሊፉ ተሪፉ ግን ሓደ ኣሳሪ፣ ሓደ ተኣሳሪ፣ ታሪክና ኮታ እቲ ክቡር ታሪክ ህዝቢ ኤርትራ፣ ህዝብና ዝተሓወሶ ታሪክ፣ ተጋድሎ ሓርነት ኤርትራ፣ ህዝባዊ ግንባር ወዘተ እናተባህለ ኩሉ ሰብ ዝደኸመሉ ዝፀዓረሉ ናፅነት፣ ኩሉ ሰብ ዝደኸመሉ፣ እዚ ኩሉ ህዝቢ ደቁ ሂቡ ከይተርፍ ኩሉ መዳይ ዝሃበሉ እንታይ ይበሃል፣ ኣብ መጨረሻ ተዘሚቱ፣ ኣብ ከምዚ ኩነታት በፂሕና ማለት እዩ። ስለዚ እዚ ክብል እየ ዝኽእል። ካልእ ዝተረፈ ከዓ እዞም ብፆት ናብ ካልኦት ዶ ክንሓልፍ? እሺ፣ እወ። ካልኦት መን ኣለክን ርእይቶታት ኣብዚ? ሕራይ ክዛረብ ኣነ? ሕራይ ሓረጉ። ኣው እታ ናፅነት ከምቲ ከመይ ቀፂሉ እቲ ህይወትክን ተወሃሂድክን ዶ እያ እታ ሕቶ ምሽ? ያ። ሕጂ ናተይ ብውልቀይ ተመክሮ ክነግር እንተኮይነ፣ ንሕና ብምሉእና ገድሊ እውን ስለ ዝነበረና፣ ዋላ ማማ ዋላ ኣዴና ተጋዳሊት እውን ስለ ዝነበረት፣ ኩሎም ኣሕዋተይ ከምዚ ተጋዳላይ ናብ ስድርኡ ምስ ተሓወሰ ብዙሕ ሽግር ይጋጢምዎ። ሒዝዎ ዝመፀ ባህሊ ኩሉ ነገሩ ዝተፈለየ እዩ ነይሩ። ምስቲ ንሕብረተሰብ ምውህሃድ ቁሩብ ፀገም ነይርዎ። ስለዚ ደረጃ ስድራ ሽግር ኣይነበረንን፣ ኩልና ተጋደልቲ ስለ ዝኾንና ካብ ወላዲትና ጀሚርካ ማለት እዩ። ንምውህሃድ ምስቲ ሕብረተሰብ፣ ነዚ ሕቶ ብሓፈሽኡ ብኩሉ ነገር ማለት እዩ። ንምውህሃድ እትረፍ ሽዑ ሕጂ እውን ሽግር ዘለና ኮይኑ ይስምዓኒ። ተጋደልቲ ናይ ህዝባዊ ግንባር ምስ ካልኦት ክሰርሑ ወይ ምስ ካልኦት ክረዳድኡ እውን ቁሩብ ፀገም ዘሎ ኮይኑ ይስምዓኒ። እቲ ኣብ ህዝባዊ ግንባር ዝነበረ ፅቡቅ ነገር እውን ክንክሕዶ ይብልናን። ናይ ዲስፕሊን ናይ ስራሕ፣ ህዝባዊ ግንባር ስራሕን ዲስፕሊንን ቀንዲ መለለዩ እዩ። እዚ ሕጂ ምስ ብዙሕ ሰብ እዩ ዘጋራጭወካ ማለት እዩ። ሕጂ ኣብቲ ኣስመራ ኣብ ዝኣተናሉ እዋን እውን ክትሰርሕ ኣብ ዝፈተንካሉ እዋን እንታይ እዩ እቲ ናይ ስራሕ ዲስፕሊን፣ እቲ ናይ ቋንቋና ንባዕሉ ከምዚ ድርቕ ዝበለ እዩ፣ የስ ኦር ኖ ገለ ዓይነት እዩ። ብዙሕ መብዛሕትኡ እውን ኣብ ቅንዕና ዝተመርኮሰ እዩ። ንሓቂ ገለ ኢልካ ብዙሕ ዋጋ ምኽፋል እዩ። እዚ ሕጂ ምስቲ ሕብረተሰብ ኣየሰማምዓካን እዩ። ሕጂ እቶም ገሊኦም ቀልጢፎም ናብዚ ሕብረተሰብ እዚ ተሰቢሎም፣ እቲ ዝበዝሐ ተጋዳላይ ናይ ህዝባዊ ግንባር፣ ብፍላይ ከዓ ደቂ ኣንስትዮ ህዝባዊ ግንባር ግን ግዳይ ናይዚ ሒዘንኦ ዝመፃ ባህሊ ናይ ሰውራ እየን ኮይነን። ሕጂ እዚ ክሳብ ፀርፊ፣ ክሳብ ሳጓ፣ ክሳብ ፅፍሪ ዶ፣ ክሳብ ገለ ዶ፣ እቲ ኩሉ ዝገበርኦ ጅግንነት፣ እዚ ኩሉ ዝገበርኦ ሞያት ገለ ገዲፍካ ኣብቲ ናተን ውልቃዊ ባህርያት፣ እቲ ሰውራ ዝፈጠሮ፣ እቲ ናይ ወታደር ጠባይ ዝፈጠሮ ካራክተር ጥራይ ብኡ ተጠቂዐን ዝስምዓኒ። ሕጂ እዚ ቀሊል ኣይኮነን። እቲ መንግስቲ ማለት ህዝባዊ ግንባር፣ እዚ ሕጂ ኣብ ስልጣን ዘሎ ህግደፍ ማለት እዩ፣ እቲ ፍሉይ ሰብ ረብሓ ዝተኣኻኸብሉ ጉጅለ ከዓ እንታይ ገይሩ? ነዚ ተጋዳላይ፣ እቲ ብህዝቢ ዝተፀልአ ተጋዳላይ እዩ ኣብቲ ቅድሚት ኣምፂዎ፣ ኣብቲ ስልጣን ኣምፂዎ። ኣብ ምምሕዳር እንተኸድካ፣ ኣብ ገለ እንተኸድካ፣ ኣብ ሰራዊት እንተኸድካ፣ ገለ እንተኸድካ፣ እቶም ፍቱዋት፣ እቶም ነቲ ሕብረተሰብን ነቲ ተጋዳላይን ከወሃህዱ ዝኽእሉ፣ ዝሓሸ ብስለት ዘለዎም፣ ትምህርቲ ጥራይ ዘይኮነ ልቦና ዘለዎም ሰባት ኮነ ኢልካ ካብቲ ስክሪን ተኣልዮም እዮም። ከመይ ኢሎም ነቲ ዘባእስ ጥራይ ኣብ ምምሕዳር ኬድካስ ትምረቕ ተጋዳሊት ኣመሓዳሪት ክትረክብ ቀሊል ኣይኮነን። ኩሉ ሰብ እዩ ብዛዕባአን ዘማርር። ክሳብ ሕጂ ኣብዚስ እንታይ ይብሉኻ ገለ ሰባት፣ ዋ እንታይ ደኣ ተጋዳሊት ዘይትመስሊ፣ ዋ ይሄ ተጋዳሊት እንታይ ደኣ፣ ተጋደልቲ ህዝባዊ ግንባር ደኣ ከምዚ እንድየን ይብሉ፣ ከይሓፈሩ ዝዛረባሉ ደቂ ኣንስትዮ ባዕለን። ሕጂ ጭብጥታት የምፅኣ ከምዚ ገይራ ሃኒ ኣመሓዳሪት ክስቶ ክስቶ፣ እዚ ሕጂ ቀሊል ኣይኮነን ማለት ካብኡ ናብኡ እውን እየ ዝብል እቲ ነቲ ካራክተር ነቲ ክኾነ ኢሉ ነቲ ተጋዳላይ ርእሱ ከድንኖ ስለ ዝደለየ እውን እቲ ህዝባዊ ግንባር ድዩ ከዓ እቲ መንግስቲ ዳሕራይ ዝኾነ ድዩ ግዜያዊ መንግስቲ ብፅቡቃት ገይሩ ከዓ ኣይወከለናን፣ ብፅቡቃት ተጋደልቲ ገይሩ ኣይወከለናን። በቲ ነቲ ንበዝሒ ተጋዳላይ ቁኑዕ ዕላማ ቁኑዕ ኣተሓሳስባ ብዝውክሉ ሰባት ገይሩ ምስ ህዝቢ ኣይሓወሰናን። So ምስ ህዝቢ ምስራሕ ቀሊል ኣይነበረን፣ ብጣዕሚ ከቢድ ነይሩ። ንደቂ ኣንስትዮ ከዓ ብፍላይ ብጣዕሚ ሃስያ ነይሩ። እዚ ብሓፈሽኡ እቲ ሕብረተሰብ ክትሪኦ ከለካ እቲ ቁጠባዊ ማህሰይቲ፣ እቲ ሓዳረን ዘጋጠመን ደቂ ኣንስትዮ፣ ዝበዝሓ ደቂ ኣንስትዮ ፈቲሖመን እዮም። ካልኦት ፅቡቃት ደቂ ከተማ ምስ ወዘን ገለ ተደልየን። So ንሕና ብጣዕሚ ውሕዳት ዘን ሕጂ ኣብዚኣ ዘለና ኣጋጣሚስ ኣብ ዝሓሸ ብኩሉ ነገር ኣብ ዝሓሸ ኢና። ነተን ዝበዝሓ ተጋደልቲ ክንውክል ኣይንኽእልን ኢና። ነተን በጃ ዝኾና፣ ነተን ናፅነት ከፊለን ግን ኣብ ናፅነት ዝተገድዓ ደቂ ኣንስትዮ ንውክል ኣይመስለንን። ጌጋ ክለኣለይ ዋላ ህይወት ምስ ህይወት ካብ ነዊሕ ኢና ንፋለጥ። ህይወት ኣነን ህይወትን ሕክምና ብሓንሳእ ኢና ተማሂርና 80 መጀመርያ 1980 ኣብ ግልዕ ምስ ህይወታዊ ኢና ንፋለጥ። ግን ህይወት ከዓ ዳሕራይ ኣብቲ ሚኒስትሪ ምክልኻል ከላ እውን ኣብ ኣስመራ እውን ንራኸብ ነርና ኢና። So ንሕናስ ኣብቲ ዝሓሸ እንተን ኣብ ውሕስ ዝኾነ ቦታ ዝነበርና ኢና። ከምተን ካልኦት ንፋስ ዝወቕዓና ኣይኮናን፣ ኣብ ፓርኪን ዝተደርበና ሰባት ኣይኮናን፣ ብሓዳርና ዝተደርበና ሰባት ኣይኮናን። ገለ ማሕበራዊ መጥቃዕትታት ብዙሕ ዘጋጠመና ኣይኮናን። ሕጂ ንውልቅና ክንሪኦ ከለና ብዝሓሸ መገዲ ሰጊርና ክንብል ንኽእል ኢና። ንተጋደልቲ ህዝባዊ ግንባር ወኪልና ክንዛረብ ክንክእል ከለና ግን በጃ ኮይነን እየን። በጃ እቲ መንግስቲ ቅድም ግዳይ ገይርወን፣ እቲ ዘጋደለን እቲ ክውክለን ዝግብኦ ግዳይ ገይርወን፣ እቲ ሕብረተሰብ ከዓኒ በቲ ዘጋጠመ ኩነታት ከዓ ኣይተቐበለንን። So ብክልቲኡ እየን ምሻለክ ወዲ ዓሻ ክልተ ግዜ ህረም ዝበሃል፣ ተጋደልቲ ክልተ ግዜ ኢና ተሃሪምና እየ ክብሎ ድኽእል። እቲ ድሕሪ ናፅነት ዝነበረ ንተጋዳላይ ብጣዕሚ ገድሊ ድመርፀሉ እዩ ነይሩ እቲ ንተጋዳላይ ዘጋጠሞ። ኣብዚኣ ተወሳኺ እንድሕር ዘይብልና ክንሰግር ዶ ነታ ድሕቲ ኣብዚ ናይ 28 ዕድመ ናፅነት ዝያዳ ዘሐጎሰክንን ዘሕዘነክንን እንታይ ኣሎ? ዘሐጎሰናን ዘይሐጎሰናን እንዲ ክትብል ዘለኺ? እዋ። ዘሐጎሰና ሕጂ ንድሕሪት ተመሊስካ እሱ ኣብኡ እየ ዘለኹ። ንድሕሪት ተመሊስካ ሕጂ ኩሉ ነገር ተረሲዑ ቀሊል ጌርካዮ ምሽ ኣብ ኢድካ ከምታይ ዝበሃል ኣብ ኢድካ ዘለዎ ወርቅሲ ዳርጋ ጨርቂ ኢሎሞ እንዲ ከምኡ ኮይኑ ሕጂ ምሽ እታ ናፅነት እቲ ኩሉ ጎዲልዎ ኣሎ። ፅቡቅ ኣሎ ተሰዲድና እንደገና እቲ መግዛእቲ ማት እቲ ሕማቁ ቀሲልና ዝንሪኦ ዘለና እንዲና ክንደጋግሞ ስደትን ሞትን ኮይና ዘለና፣ ንዑቃት ህዝቢ ኮይና፣ መንበሪና ጠፊእና፣ ኣካቢ ስኢና፣ ዋና ዘይብሉ ህዝቢ ኮይና። እዚ እቲ ሕማቅ መዳይ እዩ ኣብ መወዳእታ። እታ ፅብቕቲ ግን ፈቲና ፀሊእና ዝበልና ተበልና ሰብ ረሳዓይ ስለ ዝኾነ ርስዖ እምበር ከምቲ ዝበልኩኽን እየ ካብ መጀመርያ ኤርትራ ባንዴራኣ ንሳ ናፅነታ ኤርትራ ከም ሃገር ከም ልኡላዊት ሃገር ደው ኢላ እያ። ዝተኸፈለ ደም ዋጋ ተኸፊሉ እዩ። ተኸፈለ ግን ዳርጋ ምሻለኪ ሰሪሑ እዩ። ሃገር ኣምፂና ኢና መላዚዕና ተረሲዑ እምበር ንዓርሞሸሽ ፀላኢ ናይ ደርግ ምስ ራሽኡ ምስ ኩለን ደገፍቱን ዝሰዓረ ህዝቢ እዩ ዘለና። ህዝቢ ኤርትራ እዩ ስዒርዎ። እቲ ታሪክ ናብቲ ናብቲ ይኸይድ። ዳርጋ 50 60 ዓመቱ ካብ መጀመርያ እቲ ፈደሬሽን ካብ ዝፈረሰሉ እስካብ ዝተኻየደ ድምር ናይ ኩሉ እዩ። ንጣብ ረሃፅ ነፍሲ ወከፍ ፀፀር ናይ ኩሉ ኤርትራዊ ተደሚሩ እዩ ናፅነት ኣምፅኡ። እቲ ገድሊ ህዝባዊ ግንባር ዛዚሙ። እወ ህዝባዊ ግንባር ክዛዝም ከሎ ናይ ኩሉ ዳርጋ እቲ ሰብሲ ሓፍ ኣቢሉ ከምዚ ንሕሰባ እዚ እዳው ሓፍ ኣቢልካ ንላዕሊ ትሰቕሎ ሰብ ከምኡ እዩ። ሕጂ ብዘይካ እቲ ሰረት ናይ ህዝቢ እቲ ስራውር ናይ ህዝቢ ኣይመፀን። ስለዚ ኩላህና ኣበርኪትና ኢና። ኩሉ ህዝቢ ኤርትራ እዩ ዝኣበርኪቱ። እቲ ቃልሲ ናይ ኤርትራ ክበሃል ከሎ ኤርትራዊ ቃልሲ ናይ ሙሉእ ህዝቢ ኤርትራ ቃልሲ እዩ። ኣብዚ በፂሕና ምሽ ሕጂ ንረሲዕናዮ ግን ስለ ዝኾንና እቲ ሃገርና ባንዴራና ሃገርና ኣብ ሕቡራት መንግስታት ሃገራት ከም ህዝባ ከም ኩለን ሃገራት ደው ኣቢልናዮ ኢና። እዚ ዘይከሓድ ሓቂ እዩ። ረፈረንዱም ከዓ መፅዩ። ብረፈረንዱም ከዓ መጒትና ከምዚ ዓማፂ ከይንረክብ ኢልና ከዓ ብድምፂ ህዝቢ ኤርትራ ብድምፁ ከዓ ኩሎም ዋላ እቲ ህዝባዊ ግንባር ዝገበሮ ተንኮላት ኣብ ማእኸል እንተሃለወ ግን ኩሉ ኤርትራዊ ከዓ ነዚኣ እወ ንናፅነት ኢሉ እዩ። በቃ ኣይንደልን፣ እዚኣ ረኺብና ኢና። ሕጂ እንታይ እያ ተሪፋትና? እቲ ሕማቕ ናቱ ከዓ ነቲ ናፅነት ስለ ዘይሓለናዮ፣ ስለ ዘይተኸላኸልናዮ፣ ኣመንቲ ኮይንና፣ ኣሕሊፍና ሂብናዮ፣ ሸለል ኢልናዮ፣ ኩላህና ኩላህና ንሕመየሉ ኢና። እቶም ኣብ ስልጣን ዝነበሩ በቲ ኣብ ስልጣን ዝነበርዎ ደደረጃ ኣለና ኩላህና። ስለ ዘይተሰራሕናሉ፣ ከምቲ ዝግባእ ጌርና ደው ስለ ዘየበልናዮ፣ ሓደ ዲክተተር ክስስን ክግብል ኩላህና ኢና ኣፅቂጥና። ሕጂ ንሓደ ንሓደ ከምኡ ምክሳስ ከምዚ ስዕረት ዋናኣ ብዙሕ እዩ። እዚ ዓወት ዋናኣ ብዙሕ እዩ። ስዕረት ግን ንስኻ እንዲኻ ንስኻ እንዲኻ እንዳበልና ንወናጀል። ሕጂ ኩላህና ከዓ ኣብዚ ነዛ ሃገርና ኣብዚ ደረጃ እዚ ክነብፅሓ ከዓ ኩላትና ከዓ በዲልና፣ ኩላህና ኣፅቂጥና። እቶም ኣብ ጥቓ በብደረጃና እቶም ኣብ ሓላፍነት ደረጃ ዝነበሩ ኣብ እሳቶም ናቶም ደረጃ ጌጋ ኣሎ። እቶም ካልኦት ከምኡ፣ እቶም ተጋደልቲ ናቶም፣ እቲ ህዝቢ ናቱ እምበር ሕጂ ኣምፂኹሞ ገለ ተባሂልካሲ እታ ጉድለት ኣብዚ ኣብፂሕና ዘሎ ናብቲ ነብላ ኢና ኣይኮናን። ከምታ ኩላ ተቓሊስና ዘምፀናያ ተቓሊስና ከዓኒ ናፅነትና ክንሕልው ኣይከኣልናን። ዴሞክራሲያዊ ስርዓት ክንተክል ኣይከኣልናን። ሕጂ ከዓ ድሓን ረኺብናዮ ኣለና። ክቡር ዋጋ ኢና ንኸፍል ዘለና። ሕጂ እንደገና ተመሊስና እቲ ዝመረረ ቅድም እኳ ምስ ፀላኢ ስለ ዝነበረ ልብኻ እንዳወቃዕካ ኢኻ ትኣትዎ ኩሉ። ሕጂ ግን ብውሽጥኻ ኩምትር ኢኻ ትብል፣ ብመንግስትኻ ብናትካ ዝበልካዮ፣ እቲ ናትካ ዝበልካዮ ክብድለካ ከሎ ግን ከምኡ ዝኣመሰለ ጥልመትን ታሽሙን የለን። እቲ ኩሉ ዝገበርካዮ እታ ትፈትዋ ሃገርካ ነዚ ኩሉ ከፊልካላ፣ ንእስነትካ ኩልኻ ኩሉ ኢና ከፊልናላ። እዚ ከፊልካላ መወዳእታ መቕበሪኻ ከማን ክትክላእ ከለኻሲ ሕሰብ እሞ ኣብታ መሬትካ ክትቅበር ሰብካ ዘይምኽኣል፣ እዚ ኣብዚ ኢና በፂሕና። ነዚኣ ኸዓ ከምታ ንናፅነት ኩላትና ዘበልናዮ ነዚ በዲልናዮ ዘለና፣ ነዚ ሸለል ኢልና ዘጥፋእናዮ ጉዳይ ከዓ ኩላህና ኮይንና ብሓደ ኮይንና ኣቢልናዮ ክንመልሶ ኣለና። እዚ ክንገብር ከዓ ናይ ኩላትና ሓላፍነት እዩ። እቶም ተጋደልቲ ከዓ ዝያዳ ሓላፍነት ኣለና። ስለምንታይ? ነቶም ብፆትና ንሕና ከክንዳና ንዓና ከድሕኑ ድፍእ ዝበሉ ርኢና ኢና ብግብሪ። ከክንዳና ኣብታ ጉድጓድ ዝኣተወልና ርኢና ኢና። ስለዚ ንሕና ከዓ ብድርብ ደራርብ ከዓ ንሕተት ንሕና። ሕጂ ኣብ ፅቡቕ ኣለና፣ ዝትንክፈና የለን፣ ኣማዕዲና ክንህብትም ንኽእል ኢና ከም ሰብና፣ ኣብ ፅቡቕ ክንቅመጥ ንኽእል ኢና፣ ክንርስዖ ንኽእል ኢና። እንተ ሃገር ኣብዚ ሕክምና ኣለና፣ ኩሉ እቲ ፅቡቕ ዝበሃል ነገር ኣለና። ግን ጥልመት ስለ ዝገበርና፣ ጠሊምካ ከዓ ደቂስካ ስለ ዘይትሓድር ክንገብሮ ኣለና። ኩላህና በብዘለናዮ ኮይንና ክንመልስ ኣለና ግድነት እየ ዝብል ኣነ ብወገነይ። እታ ፅብቕቲ ንምለሳ ተሓጋጊዝና ኩላህና። Thank you። ሕራይ እስኪ 28 ዓመት ድዩ ኢልኪ ኣልጋነሽ? ያ፣ ጉዕዞ 28 ዓመት እዩ ያ። ጉዕዞ 28 ዓመት፣ መቸም ከምዚ ዱብቲ ክትብሎ ዝፀንሐት ኣብ ደገ ኮንካ ክትነብር ኮንካ፣ ስደተኛ ኮንካ ክትነብር ከለኻ እቲ ሽዑን ሽዑን ትረኽቦ ንዓኻ ዘድልየካ ነገራት ዝተማልአ እዩ። ኩሉ ዝብለክስ ደቅና ዕቢና ንነብር ኣለና፣ በቃ ንነብር ማለት እዩ። ግን እቲ መንፈሳዊ ዕግበት የብሉን እቲ ናብራ። እንታይ ማለት እየ? ተጓዛዚና ስለ ዘለና፣ ገሌና ኣብ ቤት ማእሰርቲ፣ ገሌና ኣብ ስደት፣ ዝወለድናዮም ቆልዑት ኣብ ፈቕዶ መንገዲ ዛሕዛሕ እናበሉ፣ ኮታ እዚ 28 ዓመት ምናልባሽ እቲአን 10 ዓመት ምስ ኩሉ ጋዕ ገልጠሙ እቲ ዝነበረ ኩነታት እንዳተሰከፍካ ፅቡቕ ነይሩ ኢልካ ናፅነትሲ ቁሩብ ደሓን ነይሩ። ናፅነት ዝህበካ እንታይ እዩ ዝበሃል፣ ከምዚ ብልጭታ ናይ ናፅነት ዝረኣናሉ ጥዑም እዩ ነይሩ ኢልካ ክትዛረብ ትኽእል ኢኻ። እዚ ዝሓለፈ ድሕሪኡ ዝነበረ ናይ ስደት እዋናት ግን ንዓይ ኣነ ብውልቂ ክሪኦ ከለኹ ብጣዕሚ ሄክቲክ ዝኾነ፣ ኣዝዩ ኮታስ ክሕስበካ እውን እየ ዝብለኪ ዘለኹ፣ እንታይ ዘይክእል እዩ። ዓንተወይ እንታይ ትብል ነይራ፣ ሓረጉሲ ንተጋደልቲ ህዝባዊ ግንባር፣ ህዝባዊ ግንባር፣ ኩሉ ኣብ ህዝባዊ ግንባር ዝነበረ ኩሉ ፀራሪካ ዝጓሓፍ እዩ ዝብል እምንቶ የብለይን። ፅቡቅ፣ ብዙሕ ፅቡቅ ነይርዎ እዩ ህዝባዊ ግንባር። ሓደ ቤት ትምህርቲ እዩ ነይሩ። ኣብኡ ኢና ዓቢና፣ ኣብኡ ኢና ተኮስኪስና፣ ኣብኡ ኢና ኩሉ ነገር። ግን እቲ ብድሕሪኡ ዝሰዓበ እንተሪኢዮ እቲ ተጋዳላይ ህዝባዊ ግንባር ከምቲ ክኾኖ ዝግብኦ እዩ ኣይብልን ኣነ። እዚ ከዓ እንታይ እዩ? ኣብኡ ዝሓደረ፣ ኣብኡ ዝተምሃርናዮ፣ ኣብኡ ዝፀንሓና ኩሉ ነገር እዩ ዘሎ፣ ኩሉ ኣሉታት። ንሕና ተወዳደርቲ ነንሕድሕድና፣ ንሕና ኣይንከባበርን፣ ንሕና ኮታስ ኣሎ ዝበሃል ጋዕ ገልጠማትሲ ኩሉ ሕጂ ዳርጋ እቲ ተጋዳላይሲ ከምዚ ዲና ነርና ትብሎ እዋናት እዩ። እዚ ከዓ እንታይ እዩ ምፅኢልና? ዋ፣ ንሕና እቲ ክትርእዮ ከለኺ እቲ ገምጋም በቲ ዝፀናሕናዮ ሕራይ ሕጂ ኣብ ዝተፈለየ ህሞት ኣለና፣ ኣብ ዝተፈለየ ኩነታት፣ ባዕሉ እቲ ቁጠባዊ ኩነታት፣ እቲ ንነብረሉ ዘለና ኩነታት ከምቲ ዝነበርናዮ ክንነብር ኣይኮነን። እሱ ኣይኮነን ኣነ ዝብል ዘለኹ። ሕጂ ግን ክንገብሮ ዝግባኣና ነገራት፣ ክንኮኖ ዝግባኣና ኣብ ውሽጢ እዚ 28 ዓመት ኣነ እኣምን እየ ተጋዳላይ ህዝባዊ ግንባር ተሰዲዱ መፂኡ ኣብ ደገ ዝሓስሞ ኣሎ እዩ፣ ሰኣን ሕምቀቱ ሰኣን ገለ ዝብሎ የለን። እንተልዩ ከዓ ብኣፃብዕ ዝቁፀር ጥራይ ክኸውን ዝኽእል። ግን ኣብቲ ካልእ መዳያት ኣተሓሳስባና ድዩ፣ እቲ ብሓባር ኮይና ክንገብሮ ዝግባኣና ድዩ፣ ክንበፅሖ ዝግባኣና ሸቶ ድዩ፣ ገለ መለታት ክንገብር ኣይከኣልናን። ነዞም ብፆትና ኣብ ቤት ማእሰርቲ ዘለዉ ኩሎም ካልእ ትረፍ ፅባሕ ንጎ ዝወለድናዮም ቆልዑ ነዚኦም ኣይፈልጥዎም እዮም። ዝፈልጦም ሰብ የለን። ነዚ ዘምፃናዮ ታሪክ ዝፈልጦ ሰብ የለን። ሕጂ እያ ንሕና ከለና እያ እዚኣ ኩነታት ክትከውን ዘለዋ። ነዚኢታት ግን ኣብ ውሽጢ ዝሓለፍናዮ ተመክሮ ናይ 28 ዓመት ኣዚና ክንግምግሞን ንቅድሚት ንደፍኣሉ ኩነታትን ክንፈጥርን ክንገብር ክንክእል ኣለና። እንታይ ኮይና ኢና ንፃላእ? እንታይ ደፃላእና ንዓና? ዋ፣ ኣብ ገሊኡ መዳያሲ ነቲ ሲቪል እንታይ ዝበሃል ነቲ ዝነበረ ከማን ነልግበሉ ኖ? ከምዚ፣ እዚኦም ደኣ ከምዚ፣ እዚኦም ደኣኒ ብሃይማኖት እንዲዮም ከምዚ። ዋ፣ ንሕና ከምኦም ንገድድ ኮይኑ ስምዓኒ ኣነ ገለገለ እዋናት። ስለዚ እቲ ዝኾነ ዝፀናሓና ፍቅርን ምክብባርን ንቅድሚት ዝወሰደና እሱ ሲ ከም ድላየ ዝገብሮ ሰብ ከም ዝነበረ ኢኻ ትፈልጥ። ከድልዮ ከሎ ዘምፅኦ፣ ከድልዮ ከሎ ዘጥፍኦ፣ እምበር ንሕና እኮ ሓደ ኢና ነርና። ሓደ ኢና እሰንሲ ብሓባር ኮይና ኣድማዒ ዝኾነ ስራሓት ንሰርሕ ዝነበርና ሰባት ኢና። እንታይ ኮይና ሕጂ? እንታይ ኮይና ሕጂ? ካብ ነብሰይ ጀሚረ ኣነስ እንታይ ኮይና ኢና ክንብል ክንክእል ኣለና። ካብቲ ቀደም ከዓ ንቅድሚት ወፂእና ነዚ ዝኸይድ ዘሎ ቃልሲ ናይ ብሓቂ ነዚ 28 ዓመት እንታይ ኮይና ኢና ዘይተዓወትና? እንታይ ኮይና ኢና ንድሕሪት ተሪፍና? እንታይ ኮይና ኢና ዘይደሓናዮም ነዞም ብፆትና? ካልእ እኮ ኣይኮነን። እንታይ ኮይና ኢና ዘይደሓናዮም? እንታይ ኮይና ኢና ኣብነት ንደቅና ኣብነት ዘይኮናዮም? መንእሰያት እንታይ ኮይና ኢና ዘይረኣናዮም? እዚ ሕቶ እዚ እንታይ ኮይና፣ እንታይ ኮይና ዝብል ሕቶታት ክምለሽ ዘለዎ ኮይኑ ይስምዓኒ ኣነ ብወገነይ። ውሽጢ እዚ 28 ዓመት። ጽቡቕ። ሓሚቕና ኢና እምበልኩ ኣነ ንሳባ ክምልኣላ። እንታይ ዘሐጉስ ኣሎ፣ እንታይ ዘሕዝን ኣሎ እንድዩ። ናይ 28 እታ መጀመርያ ናጽነት መጽያታ ክሳብ 94 ወይ 93 ክሳብ ሪፈረንድም ዝነበረ ሽዑ ጥራይ እያ ኣነ ተሓጒሰ ናተይ ብውልቀይ ተዘይኮይኑ፣ ድሕሪኡስ በቃ ብሕቶታት፣ ሕቶታት፣ ሕቶታት ምሽ ኣሎ። ልክዕ ከም ካብ ሽዑ ስጋዕ ሕጅስ ከምዚ ብባሕሪ ከይድክን ትፈልጣ ዲኽን? ኣብ ባሕሪ ተጓዒዝክን እንተኮይንክንሲ ኣብ ማእከል ባሕሪ ከለኻ መቸም መሬት ከመይ ትናፍቆ ማለት ዋላ ውሕዱ ካብ ባጽዕ ስጋዕ ዓሰብ እንድሕር ከይድክን ኣሊኽን መሬት እዛ ንረግጻ መሬት ማዕረ ክንደይ ክብርቲ ምዃና ኣብ ማእከል ባሕሪ ከለኻ ኢኻ ትፈልጣ። በቃ ሕጂ ናይዞም ብሊብያ ብገለ ነዞም ሲና እዞም ቀይሕ ባሕሪ ማእከላይ ባሕሪ ገለ ዝኣትዉ ስቃዮም ብጣዕሚ ፊል ዝገብሮ። ምክንያቱ ካብ ሰብ ንባፅዕ ፈቲነያ ሲ ገሪምኒ። ሕጂ እቲ ናቶም ስቃይ ሽሕ ግዜ የርብሖ ማለት እዩ። እንታይ ከም ዝስምዖም ማለት እዩ። መሬት ማለት እንታይ ማለት ምዃኑ ሕጂ ማእከል ባሕሪ ከለኻ ሕጂ ልክዕ ኣነ ከምኡ እዩ ዝስምዓኒ። ሕጂ ኣብ ኣሜሪካ ኣብ ዝሓሸ ቦታ ኣብ ፅቡቅ ናብራ ክበሃል ከኣል ተዛማዲ እናነበርኩ ከለኹ ልክዕ ግን ከምዚ ኣብ ማእከል ባሕሪ ዘለኹ እሞ መዓስ እየ ናብታ መሬት ዝረግፅ ኢለ ዝሓስብ፣ ከምኡ እየ ዝሓስብ፣ ከምኡ እዩ ዝሓስብ እቲ ርእሰይ። ሕጂ ህዝቢ ኤርትራ ከዓ ኩሉ ከምኡ እዩ። ሓንቲ ነገር ዝሓሰባ ነይራቶ፣ ሰላምን ዲሞክራስን ዓዲ ሕግን ዝኾነት ሃገር፣ ነዚ ኣይረኸባን። ልክዕ ከምታ ኣብ መሬት ማእከል ባሕሪ ኮይኑ ክሕምብስ ኣሎ። ክንጥሕል ዲና፣ ክንበፅሕ ዲና ናብታ መሬት? ኩሉ ግዜ እየ ዝሓስበሉ እሞ ከም ህዝብስ እቲ ንደልዮ ደይ ምግባርና ይሕዝነኒ። ሕጂ ተጋዳላይ ናቱ ብሓላፍነት ዝሕተተሉ ኣለዎ፣ እቲ ህዝቢ ናቱ ዝሕተቶ፣ ተጋዳላይ እውን ኩሉ ብሓደ ጀምቢል ኣይተእትዎን ኢኻ ማለት፣ እቲ ተራ፣ እቲ ምሁር፣ እቲ መሪሕነት፣ ገለ ክትብል ትኽእል ኢኻ። ንገለ ዓዚ ዓቕሚ ከተሰክሞ ኣይትኽእልን ኢኻ። ህዝቢ ብህዝቢ ብሓፈሽኡ ግን ህዝቢ ኤርትራ ኢልና ዕዮ ገዛና ኣይሰራሕናን። ነዚ ነብስናን ሃገርናን ስድራናን ደቅናን ኣሕዋትናን ከነድሕን ኣይከኣልናን። ስለዚ ኣብዚ ፈሺልና ኢና። ንተስእ ጥራይ እየ ክብል ዝኽእል፣ ማለት ክንትስእ ንኽእል ኢና። ሕብረተሰባት ይወድቁ ይትስኡ እዮም። ስለዚ ህዝቢ ኤርትራ ወዲቕና ኢና፣ ተጋደልቲ ወዲቕና ኢና፣ እዚኣ ንእመነላ፣ ፈሺልና ኢና፣ እቲ ዝበልናዮ ኣይገበርናን። ስለዚ እዚ ዘሕዝን እዩ። ሕጂ ኣነ ካብ ናይ 28 ሲ ዘሐጉስን ዘሕዝንን ክትብል ሲ ዘሕዝን እዩ። እንታይ ዘሐጉስ ኣሎ እሞ ብጀካ እተን መጀመርያ ዓመታት ናፅነት ቁሩብ ፈንጠርጠር ዝበልናዮ ናይ ብሓቂ ካ ተሓጒስና። ተጋደልቲ ነጢርና ዘሊልና፣ ኩሉ ህዝቢ ነጢሩ ዘሊሉ ብናፅነት ተሓጒሱ። ድሕሪኡ ግን ወላ ሓንቲ ዘሐጉስ ነገር የለን። ካብኡ እዩ ተጀሚሩ እቲ ጌጋ መገዲ። ስለዚ ዘሐጉስ ነገር ክጠቅስ ትኸብደኒ እያ እሞ ኩልና ኣብ ማእከል እታ ባሕሪ ኣለና። ሓምቢስና ናብታ መሬት ንብፃሕ፣ ናብታ ንደልያ ንብፃሕ። ኦኬ፣ ፅቡቅ። ዳርጋ ጠቃቂሰን እየን። ኣነ ፍልይ ዝበለ እንታይ ኣለኒ መስለክን፣ በቲ ኣብቲ 28 ድሕሪ ግን ቀልጢፈ ኣብ ሓጎስ ኣይኣተኹን። እንታይ መስለክን፣ ብናተይ ተመክሮ ክሪኦ ከለኹ ዝከረኒ ድሕሪ ናፅነት እቲ ናህና ኣሃዱ፣ ኩሎም እቶም ኣሃዱታት ነናብ ቦታና ኢና ንባርካ ዝኸይድ፣ ንናቕፋ ዝኣተወ፣ ንገለ ዝኣተወ ኢና ፋሕ ኢልና። ንሕና 271 ኣብ ናቕፋ ምስ ኣተና ኣብኡ ዝነበረ ነቐፌታ ዝከረኒ። ከበድቲ ሕቶታት ነይሩ ሽዑ። እዚ ከበድቲ ሕቶታት እዚ ክምልሾ ኣይከኣለን። ቻይና እዩ ነይሩ ኣኼባ ዝገብር፣ ምምላስ ስኢንዎ ስጋዕ በዓል ወዲ ሰለሙን ዝመፁ። እቲ ፍታሕ ክሪኦ ከለኹ ሕጂ፣ ሄሎ፣ ትሰምዓኒ ኣለኻ? ሰማዕኩ ኣለኹ። ቀጽላ። ንናይ ህዝቢ ሕቶ ዝምልስ፣ ንናይ ሃገር ሕቶ ዝምልስ ሕቶታት እዩ ከማን ነይሩ። ሕጂ ድሕሪኡ ስዒቡ ዝመፅእ እንድሕር ርኢኻዮ ድማ ኣብ ምውንጃል እንድሕር ኣቲና፣ ከምዚ ክትገልፆ ዝፀንሐት ሓረጉ፣ ክትገልፆ ዝፀናሕክን፣ እቲ መራሒ ኣካል ተርኡ ኣይተፃወተን፣ እቲ ተጋዳላይ ተርኡ ኣይተፃወተን። ኖ፣ እቲ ህዝቢ እምበር ተርኡ ዘይተፃወተ ከዓ ክንብል ኢና። ምክንያቱ እንታይ ኣብ ኢና እዩ ክንመፅእ፣ ኣድማ 93 ናይ ተጋደልቲ ምስ ተገብረሲ፣ ናህና ጥራሕ ጉዳይ ኮይኑ ዝስምዖ ነይሩ እቲ ህዝቢ። ስንኩላን ክርሸኑ ከለዉ ሕቶታት ነይርዎም፣ እቶም ስንኩላን ዋይ ርሽን ኣቢሎሞም ገለ መለ። ሕጂ ድሕሪ ምውንጃል ኣቲና ብዙሕ ምውንጃላት ዝመፅእ። ከምታ ክንገልፃ ዝፀናሕና ግን ቅድም ቅድም እዚ ቀሊል ታሪክ ኣይኮነን። ናይ ብሓቂ መፅናዕቲ ተገይሩ ብስርዓት ክስነድ ዝግብኦ ነገር እዩ፣ ንመምሃሪ ክኾነና። ካልኣይ ነገር ኣብ ውሽጢ 28 ዓመት ኣነ ዋላ ሓንቲ ኣይተሓጎስኩን ክነግረካ። እዚ ኩሉ ተበፂሑ ዘሎ ድማ ብምንታይ እዩ እንተኢልና ተሰሪሕሉ እዩ። ንሕና ብገርህና ኩሉ ነገር እንዳተሰርሓሉ መፂኻ ኣብ ደረጃ እዚ ወዲቕና ኣብ ክንገልፆ ናይ ብሓቂ ዓው ኢልካ ክትዛረበሉ ዘይትኽእል ደረጃ በፂሕና ማለት እዩ። ተደፋፊርና፣ ተነዓዒቕና። ሕጂ ከምዚ ክትገልፆ ዝፀንሐት ሓረጉ ኣብኡ እንድሕር ተመሊስና፣ ከምዚ ክትገልፆ ዝፀናሕካ ኣሕዋት፣ ኣብኡ እንድሕር ተመሊስካ ነንሕድካ ምውንጃል ገሊፅካ እውን ኣይትውድእን ኢኻ። ንሕና እታ ኣሉታን ኣወንታን እንዳገምገምናዮ መፂና ክንዛረብ ከለና፣ ሕጂ ዋላ ሓደ ሰብ ከማን ኣይቅበለካን ነዚ ትገልፆ ዘለኻ ብጀካ ርፅፅካ ዝወቕረካ ተልዩ ኮይኑ። ምክንያቱ ካብቲ ዘጋጥም ዘሎ ፀገማት፣ ካብዚ ዘሎ ኩነታት ናይ ብሓቂ ከዓ ካብዚ ደስካሕክሕ ዝወለድናዮም ደቅና፣ ደቂ ደቅና ኢና በፂሕና ዘለና። ተስካር ናይ ደቅና ኢና ንበልዕ ዘለና ኣብ ባሕሪ ኣትዮም፣ ደቅና ማለት እዩ። እዛ ሓንቲ ክትበሃል ዝፀንሐት ግን ሕጂ ኣብ ካሊእ ምትንታናት ዘይኮና፣ ቅድም ከምታ ንናፅነት ምስ ረኸብናስ ብክልተ እግርና ረጊፅና ህዝቢ ስልጣን ተረኪቡ ክመርሓ እዛ ሃገር ዝብል ትፅቢት ነይሩና ኣይኮነን ንብሎ ዘለና። ዓቢ ትምህርቲ እዩ ዘለና ሕጂ። ሕጂ ንዝመፅእ ለውጢ ኩላህና ንበገስ። ምስ ተበገስና ድማ ነዛ ለውጢ እዚኣ ድሕሪ ሕጂ ኣለዎ ደይኮና ክንብል ኩላህና ከዓ ጠጠው ኢልና ነዛ ሃገር ክንሃንፃ ሓደ ዓቢ ተመክሮ ናይ ዝሓለፈ ግዜ ኣጋጢሙና ዘሎ ኣብዚ ኢና ሕጂ ኣሽሙ ክንጎይ ዝግብኣና እምበር ዝሓለፈ 28 ህዝብን ዓለምን ዝፈልጦ ፃማ ዘይረኣናሉ እዚ ዘሐጉሰካ ኢልካ ማለት ትዛረብ ኢኻ። ዘሐጉስ ነገር የብሉን። እታ ናፅነት ጥራሕ ተሐጉሰካ። ሃገር ኣምፂና ኢና ብልክዕ ቀሊል ኣይኮነን። እዛ ሃገር እዚኣ ካብ መግዛእቲ መንጢልና ክንደይ ሰማእታት ከፊልና ኣምፂና ኢና። ክንዕቅባ ኣለና። በዘይ እዚኣ እውን ክብረት የብልናን፣ መንነት የብልናን። ንሰደድ ከም ተሰዲድና ዘለና እንተበላዕካ፣ እንተሰተኻ፣ እንተደቀስካ፣ እንተተሓከምካ ኩሉ ግዜ ኣይደንቲቲ የብልካ፣ ክብረት የብልካ። ሃገር ስለ ዘይብልካ ሕጂ ኣብዛ ናይ መወዳእታ ኩላህና ከምዛ ትበሃል ዘላ ኣብ ምውንጃል ወይ ኣብ ምግምጋም ጥራሕ ዘይኮነ ክንኣቱ ገምጋምና ኣብ ቦትኡ ኣሎ። መፅናዕቲ ዘድልዮ ጉዳይ እዩ፣ ቀሊል ኣይኮነን። ሕጂ ግን ኩላህና ንበገስ፣ እታ መሬት ረጊፅና ተመኩረና ገምጊምና ክንሃንፅ ሃገርና። ግርም። እሞ ኣብታ ናይ መወዳእታ ሕቶይ ክኣቱ፣ ነዚ ኣብ መንጎ ኤርትራን ኢትዮጵያን ሰላም ዝበሃል ዘሎ ከመይ ትሪኦ? ነዛ ናይ ሰላም ንእሽተይ ነገር ክንብላ፣ ሰላም ሰላም እንድዩ። ሰላም ዝመስልዎ ነገር የለን። ናይ ብሓቂ ኣነ ሓንቲ ተመክሮ ኣላትኒ፣ ኩሉ ግዜ ከምዚ ብልበይ ተፈስየ ዝዝክራ። እቲ መጀመርያ ቀቅድሚ ናቕፋ ምውፅኡ፣ ቀቅድሚ እዚ ምስ ወያነ ዝዕግርግር ምጅማሩ ሲ ካብ ኤርትራ ንትግራይ ንመጀመርያ ግዜ ንኢትዮጵያ ከይድ ኢለስ ብመሬት ክሪኦ ኢለ ከይደ ነይረ። ምስ ገለ ብፆት ኮይነ ብማኪና ጌርና ምሉእ ትግራይ በፂሕና። ሕጂ ሽዑ ዝነበረ እዚ መዓስ እዩ? ርሑቕ ኣይኮነን። መንጎ እቲ ቅድሚ የማነ ባርያ ዝሞተሉ ቅነ ሽዑ እዩ፣ ቅድሚ ናቕፋ ምውፅኡ። ኣብ ሕዳር። ኣብ ሕዳር። ሕጂ ሽዑ ቁሩብትለይ እታ መንቀሳቐሲ ኣብታ ዶብ ኢኻ ወረቐት ናይ ሚኒስትርኻ ናይ ገለ ደልዩ፣ ካልእ ግን በታ ታሴራኻ፣ በታ ናይ ኤርትራ ታሴራ ጌርካ ሙሉእ ትግራይ ትኸይድ እሞ ኣብ ዝመሰየካ ክትድቅስ፣ ኣብ ዝደለኻዮ፣ ኣብ ዝመረፅካዮ በረኻ ኣንፅፍ ኣቢልካ ትድቅስ። ከምኡ ዓይነት ሰላም ሕጂ ከምዚ ሲ ኣይርከብን እዩ እኮ፣ የለን። ኣብ ደለኻዮ ትድቅስ፣ መን ኢኻ ዝብለካ የለን። ህዝቢ የኽብረካ። ዳሕራይ በታ ናይ ኤርትራ ታሴራ ጌርካ ብድላይካ ከይድካ በፂሕካ፣ እስካብ ኣዲስ ኣበባ በፂሐ ተመሊሰ። ቁሩብ ሽዑ ጀማምር ስለ ዝነበረ ኣብቲ ምውፃእ ናበይ ኢኻ ኣብቲ ዶባት ቁሩብ እዚ ተእቱ እዚ ተእቱ ጀሚሮም ነይሮም። እንተዘይኮይኑ ግን እቲ ሰላም ሽዑ ዝረኣኽዎ ከምኡ ዓይነት ሰላም ሲ እቧ ግርም ኢልኒ ኖ። ሰምታይ ኣብ በረኻታት ብዙሕ ግዜ ሓዲርና። ሕጂ ሰላም መዘና የብሉን። ንሰላም ዝጸልእ የለን። ግን ሰላም ከምቲ ኩሉ ብዙሕ ግዜ ተባሂሉ ስለ ዝኾነ ሕጂ ብኸምኡ ሰብ ኣይነድክምን ኢና። ብስርዓት ምስ መጸ ምስ ተኸባበርካ፣ ኤርትራ ኤርትራ እያ፣ ኢትዮጵያ ኸዓ ኢትዮጵያ እያ። ኢትዮጵያን ኤርትራን የሕዋት ወይ የሕዋት ከም ኩሉ ጎረቤት፣ ከም ጎረቤት ሱዳን፣ ከም ጎረቤት የመን፣ ከም ካልኦት ጎረባብቲ ሃገራትና የሕዋትና እዮም። ኩሎም ኣብ ከባቢና ዘለዉ ሰባት ኣሕዋትና እዮም። ግን ምስ ተኸባበርና በቢያተኻ ብሉ ፈረንጂ በቢያተና ሒዝና ዓቕምና ሒዝና ብሕጊ ብስርዓት እንዳተመሓደርና ንሕና ዝረኸብናዮ ጸጋ ንዓኣቶም እንዳከፈልና እሶም ዝረኸብዎ ጸጋ ናብቲ እንዳተኻፈልና ብሰላም ክንነብር ከምኡ ኸዓ ክኸውን ይኽእል እዩ። ንሱ እዩ ዘዋፅእ። ኣብ ዓለም ከይድካ ኣቢልካስ ካብ ኩናት ካብ ገለ ዝርከብ ነገር የለን። ተሰማሚዕካ ተተባኣስካ ከዓ ብሕጊ ብልቦና ጌርካ ከዓ ትፈትሖ። ሕጊ ኣለዎ ኩሉ ግዜ ጠጠው ኢልካ። ኩናትን ወረ ኩናትን ቀደም በዓል ኤሮጳ ተዳኺሮም ኣብ ቀዳማይ ኩናት ዓለም ምስ ተራመሱሲ ሕጂ ዝኾነ ሽግር ተመፅዩ ኣብ ጣውላ ኮፍ ኢሎም እዮም ዝፈትሕዎ። ሕጂ ከዓ ንሕና ዓሻታት ኣይኮናን። ድሕሪ ሕጂ ከምኡ ዝበሃል ነገር የለን። ብሕጊ ግን ኩሉ ግዜ ብሕጊ ክኸውን ስለ ዘለዎ ንገብሮ ስምምዓት ንገብሮ ምሕንፃፅ ዶባት ኩሉ ብሕጊ ሒዝካ ሕጊ እንተልይዎ ከዓ ስለዘየማትእ ናብትን ናብትን ስለዘይብለካ ብድሕሪ ሕጂ ማለት ሰላም ኣብ ምስ ጎረባብትና ብሕግን ብስርዓትን ጌርና ክንነብር እዩ ዝድሊ። እንተዘይኮነ ከምዚ ናይ ሕጂ ናይ ኢትዮጵያ ገይሮሞ ዘለዉ ርኢኽንኦ ኣለኽን፣ ርእይዎ ኣሎ ሙሉእ ዓለም። ተደልዮም ዓፅዎ ከምዚ ኢሳያስን መለስ ኣብይን ዝገበሮ ነገርሲ ኣብ ጥቓ ሰላም እውን ኣይቀረበን። እቲ ህዝቢ ግን ለባም ስለ ዝኾነ ክልቲኡ ወገን ናይ ክልቲኡ ወገን ናይ ኢትዮጵያን ናይ ኤርትራን ህዝቢ ለባም ስለ ዝኾነ ይሪኦ ኣሎ። ኣብ መወዳእታ እውን ህዝቢ ዘይተሓወሶ ሰላም ሰላም ክኸውን ከም ዘይክእል ተራእዩ። ሕጂ ሓንቲ እታ ናይ ሰማይ እያ ተሪፋ ዘላ ርክብ። እታ ናይ ሰማይ ከዓ እሱ እውን ብስነ ስርዓትን ብሕግን ስለ ዘይኮነ እስካብ ዘለዎ መዓልቲ ኣሎ። ድሕራይ ከዓ ንሪኦ ኣበይ ከም ዝበፅሕ። እንተዘይኮይኑ ሰላም ዳሕራይ ኢና ንምፃ። ሰላም ክህልወካ ከዓ ናይ ብሓቂ ልቦና እውን ምስኡ ስለ ዝኸይድ ድሕሪ ሕጂ ዝመፅእ ሰላም ብሕግን ብስርዓትን ይኸውን እሞ እዚ ዘሎ ሰላም ግን ዘተኣማምን ኣይኮነን። ስለ ዘይተኣማምን ከዓ ንሪኦ ኣለና ኣበይ በፂሑ ኣሎ። እወ፣ እዚ ክትብሎ ዝፀንሐት ኣኽብረት፣ ሰላም ዝፀልእ ሰብ የለን። ሰላም ደኣ ሰላም እንድዩ። ሰላምሲ ንሰላም ኢና እኮ፣ ንሰላም ኢና እዚ ኩሉ ዓመታት እውን እንታይ ዝበሃል ጌርና ሰላም ደኣ ኣይረኸብናን እምበር። እዚኦም ጎረባብትና እዮም። እንኳን ዶ ምስ ኢትዮጵያ፣ እንኳን ዶ ምስ ሱዳን፣ ምስ ጅቡቲ፣ ምስ ካልኦት ጎረባብቲ ሃገራትሲ ዓለም ከማንሲ ኣብ ንእሽተይ ቁሸት ክትቅየር እያ ዝበሃለሉ ዘመን መዋእል ኢና ዘለና መስለኒ። ብካልእ መንፅር ከዓኒ ሰላም ከመይ? ሕጂ ኣነ ኩሉ ግዜ ዝገርመኒ እንታይ እዩ፣ ብጣዕሚ ኢሞሽናል ኢና ህዝብና፣ ስምዒታዊ እዩ። ሓደ እንታይ እዩ፣ ፍቕሪ ናይ ሰላም፣ ፅምኣት ናይ ሰላም ይህልዎ ይኸውን እቲ ህዝቢ። ምክንያቱ መዋእሉ ምሉእ ኲናትን ወረ ኲናትን፣ ደቁ እናኸፈለ፣ ንሱ እውን ገልታዕታዕ እንዳበለ፣ እዚ ኩሉ ሓሊፉ ንሰላም ክናፍቕ ባህርያዊ እዩ። እዚ ዋላ ሓንቲ ዘዛርብ ምክንያት የለን። ግን እዚኦም ዓዲ እንታይ ይብሉሲ፣ ሕቶታት ኣለዉ። ንምንታይ፣ ስለምንታይ፣ መዓስ፣ ኩሉ ግዜ ሓደ ነገር ክበሃል ከሎ፣ እዚ ሕቶታት እዚ ኣብ ሓንጎልና ኩሉ ግዜ ክንገብር ፅቡቅ እዩ እየ ዝብል። ምክንያቱ እንታይ እዩ፣ እታ ንሰላም ኢላ ዝተኣወጀትላ ኤርትራ መዓልቲ ሰላም ኮይኑ፣ እታ ርክባት ክግበር እዩ ዝተባሃለትላ መዓልትስ 20 ሰነ እያ። ትዝከረና ኣነ። 20 ሰነ ነዞም ኩሎም ብፆት ሓዲግናዮም ዝመፃናላ፣ እዛ ሓንቲ መዓልቲ ኣብ ዓመት ንዝከረላ መዓልቲ እያ። ስድራ ስውኣት ድማ ኩሎም ኣብ ቅድሚ እቲ ፕሬዚደንት ጠጠው ኮፍ ኢሎም ወይ ጠጠው ኢሎም ደቆም ዝዝክሩላ፣ ንሕና ከዓ ብፆትና ንዝክረላ መዓልቲ እያ። ንምንታይ እያ እዛ መዓልቲ እዚኣ ተመሪፃ? ስለምንታይ እያ? ኩሉ ድሕሪኡ ዝሰዓበ ፍፃሜታት እንድሕር ርኢኻዮ፣ እዚ ህዝቢ እዚ ከምዚ ዓይነት ዝግብኦ ህዝቢ ኣይኮነን። እዚ ህዝቢ እዚ እኮ ነዚ ፕሬዚደንት እዚ እኮ ማዕረ ንኣምኖ እግዚኣብሄር ዝሰራዕናሉ እዋናት፣ ዝሰርዖ እዋናት እኮ ነይሩ እዩ። እቲ እምነት ደረት የብሉ። ከምዚ ገይሩ ንዝኣመነካ ህዝቢ ከምኡ ዓይነት ኩነታት ክትገብር ኣዝዩ ኣፀያፊ እዩ፣ ሕማቕ እዩ። ካብኡ ሓሊፉ ተሪፉ ግን ኣነ ነቲ ህዝቢ እየ ክስታይ ዝገብሮ። ኩሉ ግዜ እዚ ተመክሮናሲ ይሓልፍ። ኩሉ ግዜ እንዳተመኮርና፣ ኩሉ ግዜ መምሃሪ ዲና ክንከውን? ኩሉ ግዜስ መምሃሪ ትኸውንን ኢኻ። ኩሉ ግዜሲ ኣለርት ማለትሲ እንታይ እዩ እዚ ኩነታት ክንብል ክንክእል ኣለና። ሰላም ሕጂ እውን ሰላም፣ ሰላም ዝግበር ሰላማት ከማን ነጣጢርካ ሰላማት ከማን ኣነ ኣይርዳኣንን እዩ። ሰላም እኮ ትማሊ እኮ እዚ ህዝባውያን ሓርነት ትግራይ እኮ ትማሊ ንሕና ኣብ ናታቶም ድፋዕ፣ ንሳቶም ኣብ ናትና ድፋዕ ብሓባር ተቃሊስና ኢና። ነይሩ ዶ ዘፃላኣና ዝፈላለየና ኩነታት ነይሩ ዶ? ነይሩ፣ ነይሩ፣ ብሓቂ ነይሩ። ከልዕልዎ ዝግብኦም ነገራት ነይሩ ዶ? ነይሩ። ንሕና እውን ነይርና። ሕጂ ኸ ንምንታይ ደኣሉ ተደልዩ ደኣ ጎሲኻ ንሓደ ኣብ ጥቓኻ ዘሎ ሰጊርካ ሰላም ተደልዩ? ንምንታይ? ስለምንታይ? ንመን? ናይ መን ረብሓ? ነቶም ንፈልጦም ገዲፍናሲ ነቶም ብጥራይ ብኣሉታ ዝረኣናዮም፣ ኣነ ናይ ብሓቂ እየ ዝብለኪ ዘለኹ፣ እዚ ህዝቢ ኤርትራ ከስተብህለሉ ይግባእ። እንተ ደኣ ኣለና ኮይኑ ባእሲ ፅልኢ ምስዚኣቶም ንተሓሳሰበሉ እዋን እንድሕር ኣሎ ኮይኑ ንተሓሳሰበሉ ሰዓት ክመፅእ እዩ፣ ግዜ ክመፅእ እዩ። ሰላም ግን ምስ ኩሎም ጎረባብቲ ሃገራት ሰላም ኢና ንደሊ ንሕና። ካብኡ ሓሊፉ እዚ ኩሉ ግዜ ደይነስተብህለሉ ንሕና፣ ምናልባሽ እንታይ ዝበሃል ይኸውን፣ ኩላህና ኣብ ዘዝነበርናዮ ቦታታት ኣብ ዘዝነበርናዮ ስራሓት ኮይና ንተሓታተሉ እዋናት ኣሎ። ክስቶ ፍፁም እዩ ዝበሃል ነገር የለን። ስጋብ ዝሰራሕካ ኩሉ ግዜ ጉድለታት ክትገብር ኣሎ እዩ። ንኸምኡ ዝኸውን ግዜ ክንረክብ ዘይምኽኣልና ብጣዕሚ እዩ ዝሕዝነና ኣነ ክነግረኪ። እሱ ከዓ እዩ ተደልዩ ሽዑ ድሕሪ ናፅነት እዚ ኩሉ ኩነታት ዝተፈጠረ ምእንቲ ሕሳብ ከይንገብር እዩ፣ ምእንቲ እዝን እዝን ከይንበሃሃል እዩ፣ እሂን ምሂን ከይንበሃሃል እዩ። እዚ ኣነ ብወገነይ እዚ ሰላም ምስ ኢትዮጵያ ዘይኮነ ምስ ካልኦት ጎረባብቲ ሃገራት ክንሰርሓሉ ዝግባኣና እዩ። ከነስተብህለሉ ግን ኣለና። ማዕረ ማዕረ እዩ ክልቲኡ ነገር። ሰላም ስለምንታይ፣ ንምንታይ እዩ ሰላም ዝድለ ዘሎ? ካበይ እዩ ዝብገስ ሰላም? ናብ መን፣ ናይ መን ረብሓ እዩ ሰላም? እዚኢታት ከነስተውዕለሉ ይግባእ ዝብል ርእይቶ ኣለና። ኦኬ፣ ነዚ ሰላም ከመይ ትሪኦ? ነዚ መስርሕ ሰላም መንጎ ኤርትራን ኢትዮጵያን እያ ትብል እታ ሕቶ፣ ምሽ? እወ። ኦኬ፣ እዚ መስርሕ ሰላም ኣብ መንጎ ኤርትራን ኢትዮጵያን ኣብ ናይ ሕጂ ኣብ ምንታይ ክዛረብ ንኽእል? ዋንነቱን ስለምንታይን? ስለምንታይ እዩ ሰላም ተደልዩ? ስለምንታይ እዩ ከ ኲናት ዝድለ? ማለት ክበኣሱ ተደልዮም ተባኢሶም ሰላም ደሊና ኢሎም እኳ ሕጂ ሰላም ኦፍ ኮርስ ናይ ስርዓት ለውጢ ኢትዮጵያ ስለ ዝመፀ እዩ። ሕጂ እቲ ሰላም ናይዘን ክልቲኦን ህዝብታት ሰላም ዝደልዩ ዘለዉ ሓይልታት ሲ መን እዮም? እዞም ሰላም ዝብሉና ዘለዉ ድዮም ናይ ብሓቂ ሰላም ዝደልዩ ድዮም? ወይ ንዘለዎም ሽግራት ንመፍትሒ፣ እቲ ሽግራት ከዓ ንህዝቢ መሰረት ዝገበረ ድዩ ንናይ ውልቃዊ ናይ ስልጣን ጥሙሖም ዘለዎም ግድላት ንምፍታሕ ዝመሃዝዎ ሰላም እዩ? እዚ ክንሪኦ ኣለና። እዚ ሰባት ትብሎ ዝፀንሐት ንዑ የደግም ዘለኹ ብካልእ ቋንቋ። ሕጂ እዚ ሰላም እዚ መጀመርያ ህዝቢ ሕብረተሰብ ዝኾነ ይኹን ሕብረተሰብ ሰላም እዩ ዝደሊ። ሰላም ወፊሩ ክኣቱ ብሰላም ደቁ ከዕቢ እዩ ዝደሊ። እዚ ኣብ ሕቶ ኣይኣቱን እዩ። ኣብ ትኸድ ፍጡር ወዲ ሰብ ዋላ እንስሳ ሰላም እዩ ዝደሊ። ንቡር ህይወቱስ ወጊሓ ስጋዕ ትዓርብሲ ከምታ ዝደልያ ከምታ ክኾና ዝደልዮ ክኸውን እዩ ዝደሊ። ነዚ ዝዕንቅፎ ኩሉ ግዜ እዞም ናይ ፖለቲካ ሓይልታት እዮም። ነዚ ዝዘርጉሉ፣ ነዛ ሰላማዊ ህይወቱ ዝዘርጉሉ እዞም ናይ ፖለቲካ ሓይልታት፣ እዞም ኣብ ስልጣን ዝመፁ ሓይልታት፣ እዞም ብረትን ጠበንጃን ቡምባን ሰልድን ዝሓዙ ሰባት ኣብ ክልቲኡ ማለት እዩ፣ ኣብ ኢትዮጵያ ይኹን ኣብ ኤርትራ። እዞም ሰባት እዚኦም ከዓ ሕጂ ንናይ ውልቃዊ ጥምሖም ተደልዮም ከዳምዩና፣ ተደልዮም ከሰዓዕሙና ክሳዕ መዓስ እዮም? እዚ ሕጂ ኣብ ንቕሓት ናይ ክልቲኡ ሕብረተሰብ ስለ ዝምርኮስ፣ እዚ ክልቲኡ ሕብረተሰብ እብል ኣነ፣ እቶም ቀረባ ሕጂ ኣብ ኲናት ዘለና፣ ኣብ ምፍጣጥ ዘለና ኤርትራን ኢትዮጵያን ስለ ዝኾንና እየ እምበር፣ ምስ ኩሉ ማለት እዩ፣ ምስ ሱዳን፣ ምስ ጅቡቲ፣ ዋላ ምስ ኣሜሪካ እኹን ምስ ክንነብር ኢና ንደሊ። ሃገራዊ ረብሓታትና ኣቐዲምና፣ ህዝብና ካብዚ ዘለዎ ሕስረት ድኽነት፣ ካብዚ ትሕቲ ዜሮ ወሪድዎ ደሎስ፣ ከም ሰብ ክነብር፣ እቲ ምንባር፣ እቲ ህዝቢ ዓለም ካልእ ዝረኽቦ ምንባር ክነብሮ ኢና ንደልዮ ኣሎ። እዞም ክልተ ሓይልታት ግን ኩሉ ግዜ ነዚ ኣብ ኢዶም ዘሎ ከነሕድጎም ክንክእል ኣለና። ነታ ንደልያ ክንገብርሲ፣ እዚ ህዝብታት ኤርትራ ኹን ኢትዮጵያ ኣብዚ ሕጂ እዋን ከሕድጎም ክኽእል ኣለዎ። እቲ ስልጣን ከሕድጎም ክኽእል ኣለዎ ነዞም ክልተ ሓይልታት። ስለዚ ኣነ እንታይ እየ ዝብል፣ ህዝቢ ኤርትራ ሰላም ይደሊ ድዩ ይደሊ ናብ ምልክት ሕቶ ንዝኾነ ስለ ዘይቀርብ፣ እቲ መስርሕ ሰላም ኣብ ኢዱ ከእትዎ ክኽእል ኣለዎ። እንተደልዩ እቲ መስርሕ እንድሕር ኣእትይዎ፣ ኣነ ኤርትራ ምስ ኢትዮጵያ ድያ ክትጽንበር ትደሊ፣ ምስ ሱዳን ድያ ክትጽንበር ትደሊ፣ ምስ ጅቡቲ ድያ ትደሊ፣ ንህዝቢ ኤርትራ ግደፍ። ድሕሪኡ ይምጻእ እቲ ሕቶታት ድመጽእ፣ ከመይ ይኹን እቲ መስርሕ ሰላም፣ ከመይ ይደሊ ህዝቢ ኤርትራ፣ ከመይ ገይሩ እዩ ማዕጾኡ ድዩ ክዓጹ፣ ማዕጾኡ ድዩ ክኸፍት፣ ምስ መን እዩ ክራኸብ፣ ምስ መን እዩ ክሕወስ፣ ህዝቢ ይወስኖ። ስለዚ እቲ መስርሕ ሰላም ዝበሃል ዘሎ ህዝቢ ክሳብ ዘይተቆጻጸሮ ብዛዕባኡ ምዝራብ ዋጋ ይብሉን። ኣብቲ ናቶም ኣጀንዳ፣ ኣብቲ ናይቶም ፍሉይ ረብሓ ማለት እዮም፣ ኣብ ኤርትራ ይኹን ኣብ ኢትዮጵያ ዘለዉ ሰባት ኣቲኻ ዕንክሊል ተደይበልና ጽቡቅ እዩ። ንሕድጎ እቲ ስልጣን ንሕና ንሓዞ፣ ከም ቃሕ ዝበለና ንግበሮ ሽዑ እቲ መስርሕ ሰላም። እቲ ሰላም ካብ መጀመርትኡ ሰላም ክግበር ከሎ፣ መጀመርያ ክዕጾ ከሎ ከተሓቲትና ዲና? ብውልቀ ሰብ ኢና ንጥወ ዘለና ነው። መሊሹ ከዓ ኣብቲ ዝደልዮ ሰዓት ከዓ ሰላም ገይሩ። እሱ ኩሉ ገዲፍና ግን፣ ኩሉ ዝግለጽ ዘሎ ንሰምዖ ስለ ዘለና፣ እቲ እዋናዊ ዘረባ ስለ ዝኾነ፣ ብሓቂ ብሓቂ እታ ሰላም ትብል ከም ሰላም ማንም ሰብ ዝጸልኣ ሰብ የለን። ማንም ፍጡር እታ ሰላም ከም ሰላም ግን በየናይ መልክዕ እንትብል ተረጊጽና ኢና። እዛ ሰላም እዚኣ መጽያ ደላ፣ ብወግዓዊ መገዲ ህዝቢ ተሓተተ፣ መሳርሕቲ ተሓተቱ፣ ሕጋውነት ዘይለበሰ። ሕጂ ብኩሉ መዳይ ክትሪኦ ከለኻ እውን ብናይ ፖለቲካ ዓይኒ ክትሪኦ ከለኻ፣ ብድሕሪት ዘለዉ ሓይልታት፣ ናይ ዓለም ንዓና ይግድሶም እዩ ዓለም። እዞም ክሓስበሉ ዝግብኣና እዩ። ንሕና ንረገጥ፣ ንጥፋእ፣ ባሕሪ ንእቶ፣ ዋላ ከም ህዝቢ ንሰደድ፣ ዋላ ኤርትራ ጥራሕ ትትረፍ ዘገድሶም እታ ኤርትራ ምስ ትሕዝቶኣን እያ። እዚ ኩሉ ቢልና ግን ንሕና እታ ሰላም ኣይንጸልኣን ኢና። ዝተዓጸዶ እውን ብደቡ ዓፅዩ ዝኸይድ፣ ማዕፁ ዓፅዩ ዝኸይድ ሰብ ኣይረኣናን። ኣብ ዕፁው ሳንዱቕ ዝቕመጥ ሰብ ኣይረኣናን ብጀካ ኣብ ኤርትራ። እሞ ኣብዚ እዋን እዚ ዓለም ኣብ ካሊእ ደረጃ በፂሑ ዘሎ ብቴክኖሎጂን ብምዕባለን ብርክባትን፣ እዚ መግለፂ የብሉ። ግን ሓንቲ እዚ ህዝቢ እዚ ምስትውዓል የድልዮ። ሕጂ ንሕና ኩላህና ንዝተሓሒዝና ክንገዝኦ ዝፀናሕና ተጠሚርና ብሓደ ሓሳብ፣ ብሓደ ልቢ፣ ብሓደ መንፈስ ነቲ ሃገር ጠጠው ነብላ እሞ ባዕላትና ከዓ ድላይና ንግበራ። ሽዑ ኢና ክንውስን ኣብ ውሽጥና። ኣብ ናይ ጣውላ ዘተ ከዓ ንእመን፣ ኣብ ናይ ነገር ጥራሕ ንእመን፣ ኣብ ናይ ጣውላ ዘተ ንእመን። ንግደፎ ኩሉ ኮፍ ኢልና ብሓደ ተላዚብና ሰላም ከነምፅእ ከም ንኽእልን ሃገር ክንሃንፅ ክንመርሕን ከም ንኽእልን ንፍለጥ። ዓለም ተርእየና ኣላ፣ ንሪኤን ዴላ እዞን ኩለን ዓለማት በዓል ኤሮጳ ንሪኤን ኣለና። ኣይኮነን በታ ዘለናዮ ሃገር ሲ ምስ ጎረባብተን ከመይ ገይረን ክኸዳ ከም ዘለዋ። ሕጂ እቲ ሓንጎልና ከም ህዝቢ ንሕና ንቀየር፣ ንሕና ኢና ክንሓስብን ከነስተውዕልን ክንቀየርን ዝግብኣና። ሰላም ካልኣይ የብላን። ነታ ሰላም ከዓ ኣብ ኢድና ጨቢጥናያ ስለ ዘለና ንክንትግብራ ልቢ ነዕቢ ኩላህና። እንታይ መሲልኪ ሳባ፣ ኣልጋነሽ ኣባሲ? ሓራይ ቀፀሊ ሓረጎ። እወ፣ ማለት ንኣብነት እዚ መስርሕ ሰላም ሕጂ ሲ ቁሩብ ፅልግልግ ኣብ ዝብል እዋን ኢና ንዛረብ ዘለና። ንኣብነት ሕጅን ቅድሚ 6 ወርሕን ዘሎ በበይኑ እዩ ዘሎ እቲ ሃዋህው እውን። ሕጂ እቲ ቴምፕሬቸር ናይቲ ህዝቢ ከዓ ልክዕ ከምኡ። እቲ መንግስቲ ክሰዓዓም ሆሆ ክብል ከሎ ሆሆ ንሕጎስ ገለ። ሕጂ ከ እንታይ ኮይኑ እዩ? ሕጂ ከ ኩናት እንተ ደኣ ኢሉ ከ ክንዋጋእ ዲና ከም ህዝቢ? ስለዚ እዚ ዓብዪ ኣገዳሲ ነገር እዩ። ድሕሪ ሕጂ ህዝብስ መንግስቲ እቶ ናብ ዝበሎ ኩናት ክኣቱ፣ ግደፍ ናብ ዝበሎ ክብል፣ ኣነ ኣብዚ ብጣዕሚ ልቦና ዘድልዮ እዋን ኢና ዘለና። ክሓስብ ክኽእል ኣለዎ። ብሂወት ደቁ ብሂወት መጻኢኡ ክጻወት የብሉን። ንመን ረብሓ ሰላም ተተባሂሉ ንናይ መን ረብሓ፣ ኩናት ተተባሂሉ ከዓ ንናይ መን ረብሓ ክንብል ክንክእል ኣለና። እቲ ብዓብዩ ግን ኣብ ኤርትራ ሕጋዊ መንግስቲ ምትካል እዩ። ስለዚ ናብቲ ሕጊ ገጽና ንኺድ፣ ኣብ ሕጋዊ መንግስቲ ምትካል ኩልና ንጽዓር። ምእንቲ ሕጂ ከዓ ካልእ ዋጋ ከይንኸፍል፣ ዋላ ናይ ኢትዮጵያ ፈቲሕካ ጽባሕ ንግሆ ምስ ሱዳን ከ ሽግር ተፈቲሑ ተባሂሉ። ስለዚ እዚ ኩናት ዘየዕረፈ ህዝቢ ንሰለስተ ኣርባዕተ ወለዶስ ንኸዕርፍ ስልጣን ኣብ ህዝቢ ሕጋዊ መንግስቲ ክተክል ኣለዎ። እወ፣ ኣነ ከዓ ኣብዚኣ ናይ ሓረጉ ክውስኸላሲ እንታይ ይመስለክን? ሰላም እንዲና ንብል ዘለና ሕጂ፣ ከም ኩላህና ንፈልጦ፣ ኣብ ከምዚ ዲክታተርስ ኣብ ሰላም ክነብሩ ይክእሉ እዮም። ሰላም ንዕኦም ጥራይ ዝፀገም፣ ንዕኦም ስለ ዝኾነ ፀገም ከዓ ብዝገበሩ ገይሮም ሕጂ ናይ ኢትዮጵያ ጀሚሩ ናይ ካልእ ኣብ ኩናት እዮም ዘንብሩና። ከም ተመክሮና፣ ተመክሮ ናይ ኤርትራ ከዓ ቀሊል ኣብነት እዩ። ኤርትራ ካብ ሰላም ናፅነት ረኺባ እተን ቁሩብ ናይ ሰላም ዓለመት ዝበሃላሲ ናይ የመን 1996 95 ሸዓ ጀሚሮም፣ ድሕሪኡ በቲ ናይ ሱዳን ቅድሚኡ ይዕፆ ንኽፈትን ባእስን ገለን ነይሩ፣ በቲ ይመፅእ። ሕጂ ነቲ ህዝቢ ሲ ኩሉ ግዜ ኣብ ሻቕሎት የንብሮ ኖ፣ ብቐሊሉ ክፍታሕን ኣብ ጣውላ ኮፍ ኢልካ ክትፈትሖ ዝግባእ። እዚ ግን እንታይ እዩ? ዳይቨርስ ክገብሮ ምእንታን ነቲ ኣተሓሳስባ። ሕጂ ሰላም ዲና ንደሊ ገለ ሰላም ከም ንደሊ እሞ ንሰላም ዳርጋ 100 ዓመትና ይደልያ ኣሎ ህዝቢ ኤርትራ። 100 ዓመቱ እዩ ዝደልያ ዘሎ፣ ንሰላም ክብል እዩ ዝደልያ ዘሎ። ሰላም ዘጠራጥር ኣይኮነን። እቲ ሓንቲ ነገር ግን እንታይ ኢና ክንገብር ዘለና? ሰላም፣ ህግደፍ ከሎ፣ ጉጅለ ህግደፍ ከሎ ክመፅእ ስለ ዘይክእል እዚኣ ኣረጋጊፅና ንፈልጣ ኢና። ስለዚ ንዓ ንእለ፣ ነቲ ሰላምና ዝዘርግ ዘሎ ንእለ እምበር ብርግፅ ሰላም ዝደሊ ህዝቢ እዩ ዘለና። ሰላም ረብሓና እዩ። ሰላም ንዓና ዘርብሕ፣ ንጎረባብትና ዘርብሕ ስለ ዝኾነ ሓንቲ ነገር ሕጂ ድሕሪት ቅድሚት ከይበልና ሓንቲ እያ ሽግርና፣ ሓንቲ እያ ጉዳይና። ነዚ ዘሎ ስርዓት ክንቀይሮ ኣለና። ህዝባዊ ስልጣን ክትከል ኣለዎ ኣብ ኤርትራ። በቃ እዚኣ ተጌርና ኩሉ ነገር ተፈቲሑ ማለት እቲ ምስጢራዊ እዩ ዘሎ። ውሽጢ ለይ ኣልጋነሽ እንታይ ይብል መስለኪ? እዚ እቲ ዘረባ ኩሉ ይደጋገም ስለ ዘሎ ኢልና ኢና ዕሽሽ ንብሎ ዘለና እምበር ከም ትዘራረበሉ ከለኻ፣ ዋላ ካብ መጀመርትኡ እውን እኮ ንሕና ኢና እቶም ህዝቢ ኢና ጉጉያት ነርና። እሱ ረብሑ እዩ ዝገብር ዘሎ፣ ዕላምኡ እዩ ዝወቅዕ ዘሎ። ኣብ ደለዮ ሰዓትን ኣብ ዝጥዕሞ ሰዓትን እዩ ዝኸይድ ዘሎ። ንሕና ከም ህዝቢ ግን ሕጂ እውን እንተኾነ፣ ሰላም ኮይኑ ምስ ተባህለ ክንድዚ ሆይ ሆይታ ኣየድልን እዩ። ከማን ረብሓ ክመፅኻ ጠጠው ኢልካ ቤን ዝመፀ ሰላም ኢና ክንብል ነርና። ከነስተውዕል ይግብኣና። ሰላም ኣይኮና ንፀልእ ዘለና፣ ሰላም ኣይኮነ ንፀልእ እቲ ህዝቢ። ግን ሰላም መፂልካ ስኢልካ ዶ ትጎይ ኢኻ? ርኢናዮ ከዓ ሳዕቤኑ ኣይ ወርሒ 2 ወርሒ ናበይ ተቀያይሩ ማለት እዩ። ሕጂ ንዝኾነ ነገር ናበይ ኢና ንጎይ? ከም ህዝቢ ናበይ ኢና ንጎይ? ክንደይ ሻዕ ኢና ካብ ንፅፍዖ መፅፋዕቲ ተኣሽሙ ንገብር፣ ክንመሃር ንብል ወይ፣ ተመክሮ የብልና እንድዩ? እንታይ ኢና ኮይንና ዘለና ከም ህዝቢ? ከም ህዝቢ ንሕና ኢና ክንነፍዕ ዘለና። ሕጂ እውን እንተኾነ ኣብ ሰላምን ዘይሰላምን ኣይኮነን እቲ ዘረባ ዘሎ። ንሕና ንገዛእ ርእስና ነቲ ሰላም፣ ዋ፣ ካብዚ ሕጂ ዝኸፍእ ግዜ ኣሎ? የሕዲገኩም እየ፣ ሂበየ፣ ሂበካ እየ እንዳበሎ ከሎ፣ ኣመሓድረና እንዳበለ፣ ኣመሓድረና፣ ንዓኻ ሂበካ እየ ክብሎ ከሎ ከማን እኮ ጠጠው ኢልና ኢና ዘለና። እንታይ ጌርና ኢና? ይውረድ ሰብኣይ እዚ፣ ይጥፋእ። ንዕኡ ከየጥፋእና፣ ንዕኡ ከይኣለና፣ ከምዚ ክትብሎ ዝጸናሕክን ህግደፍ ዝበሃል ስርዓት ብመሰረቱ ከየልገስናዮ ምንም ነገር ለውጢ ክመጽእ ኣይክእልን እዩ። ነዚ ደኣ ክንሰርሓልና እምበር ሰላም ኣገዳሲ ዶ ነይሩ፣ ክኸውን ዶ ነይርዎ ገለ ኣይናይ ሰላም እዩ። ሕጂ ከም ህዝቢ መምዝመጸ ማዕበል ኣይንኸይድ። ሓቃ ከምዚ ክገልጾ ዝጸንሓ፣ ጽባሕ ንግሆ ኸ ይመጹኹም ኣለዉ፣ ክወርኹም፣ ዕትባ ቁሰሉና ክንዋጋእ ዲና? ሕጂ ቁሩብትለይ እቲ ህዝቢ ከም ህዝቢ ኣብ ደገ ዘሎን ኣብ ውሽጢ ዘሎን ህዝቢ ይኣኽለካ፣ ኣኽለካ፣ ኣብቅዕ፣ ኣብቅዕ ንበሎ። ብሰንክና እዩ፣ ብሰንኪ ድኽመት ናህና እዩ ስጋብ ሕጂ ኢሳያስ ጠጠው ኢሉ ዘሎ። ሃገር ናይ ህዝቢ ዘይኮነት ናይ ውልቀ ሰብ እያ ኮይና ዘላ። ንሓደ ውልቀ ሰብ ብኣተሓሳስቡ፣ ብስነ ሓሳቡ ገይሩ ዝቐትለና ዘሎ ንዑ ናይ ኣይኣለና ንዑ ንእለዮ። ብድኽመትና እዩ ኮፍ ኢሉ ዘሎ ሰብኣይ እዚ እኮ። እንታይ ናብ ወሰን ወሰን ንኸይድ? ብድኽመት ናህና፣ ብናትና ስንፍና ኮፍ ኢሉ ኣሎ። ሰበይትኻን ገዛኻን እንዳተወርሰ፣ ሰራቂ መፂኡ ገዛኻ ኣትዩ እንዳሰረቐካ ከሎ፣ ሰበይትኻ እንዳወሰደትካ ከሎ፣ ስእልካ ዝርእየኻ። ሃገርኩም ወሲደ እያ እኮ እዩ ዝብለና ዘሎ። እዞም ኩሎም ሰማእታት ደቅና፣ የሕዋትና፣ ሰብኡትና ኩሉ ዝቐበርናሉ። ሕጂ እቲ ህዝቢ እዩ፣ እቲ ህዝቢ ነዚ ጉዳይ እዚ ውዓል ሕደር ዘይብሉ፣ ኣንታ ህዝቢ ኣኽለካ፣ ይኣኽለና ንባልዓሉ ግዜ ኣይኮነን ሕጂ። ንሕና ብናይ ኢሳያስ ኣርእስቲ ሰላም ገይሩ ኣዲስ ኣበባ ከይዱ፣ ጅቡቲ ተደጊሙ፣ የመን ምስ ኩሎም ተባኢሱ፣ ምስ ክስቲ ከይዱ፣ ምስ ክስቲ፣ ስጋዕ መዓስ ኢና ከምዚ ኢልና ክንከይድ? በዚ ኣጋጣሚ ከዓ ናይ ብሓቂ ክነግረክን፣ እዘን ደቂ ኣንስትዮ ኣብ ለበዋ ክተእትወና ኢኻ እምበር፣ ንተስእ፣ ንበገስ፣ ንዘረባ ዘይኮንና ከማን ንተግባር፣ ንሕና ኢና ከማን ንቕይሮ፣ ካልእ ኣይትጸበያ። ጽቡቕ። እሞ ክቡራት ኣጋይሸይ፣ ብጣዕሚ መሃሪ ዝኾነ ዕላል እዩ ነይሩ፣ ግን ግዜኽን ወሲደልክን ኣለኹ። ኣነ ብወገነይ ኣብዚ ደምዲመ ኣለኹ። ኣጋጣሚ ግን ናይዚ ክቡር ሃገራዊ በዓል ክትብልኦ ትደልያ እንተለክን ዕድል ክበክን። ኦኬ፣ ኣነ ሓንቲ ነገር ክብል በሊ ክጅምር። ልዕሊ ኩሉ ማተይ ነቲ ዝብለካ እንዲ፣ ነቲ ዝቐርበካ፣ ነቲ ዝመስለካ እንዲኻ ትብል። ኣነ ንመን ክብል እደሊ? ተጋደልቲ ኣብ ስደት ዘለና፣ ኣብ ስደት ዘለና ተጋደልቲ፣ ኣነ ናይ ብሓቂ ማሕላ ጠሊምና ኣለና። ነቶም ብጾትና ዝቐበርናዮም ጠሊምናዮም ኣለና። ነቶም ደቆም ጠሊምና ኣለና። ደቆም ኩሎም ኣብ ባሕሪ ክኣትዉ፣ ክስደዱ፣ ፈቐዱ ከርተት ክብሉ፣ እዚ ናይ ብሓቂ ከብለና ኣለዎ። ሕልናና ክትንክፈና ኣለዎ ሕልናና። ሕጂ ቅድሚ ኩሉ እቲ ህዝቢ ኣሎ እንዶ፣ ህዝቢ ኤርትራ ብዓብዩ ኣሎ። ተጋዳላይ ግን ኣብ ዘለኻ ሃሊኻ፣ ሕጂ እውን ብእውነት ሓደራኻ ማሕላኻ ኣይትጥለም። እቶም ብጾትና፣ እቶም ዝቐበርናዮም ብጾትና ይረኣዩና፣ እቶም ደቆም ከኣ ብመንፈስናን ብሕልናናን ኣብ ዘዘለናዮ ኮይንና ብቕንዕና ንቃለስ። እታ ተመባጺዕና ዝወጸናላ ንሳ ክንምልእ፣ ንሳ ክንምልእ ኣለና። እቶም ቀዳሞት ግድላት ንሕና፣ እቶም ቀዳሞት ተሃስዮም ዘለዉ ንሕና። ስለምንታይ እቶም ዘርኦም ሓደ ክልተ ዝገደፍዎም ከማን ሕድሪ ሓድጊ ክኾነና ዝበሃሉ ዝነበሩ ሓድጎም ከማን ጸኒቶም። ሕጂ ሲ ድቃስ ክለአና እስኪ። ናይ ስውኣት ብጾትና ዕዳ ኣብ ዝባንና ኣሎ። ሕልናና ይትንክፉ። ብዓብዩ ከዓ ህዝቢ ኤርትራ ከዓ፣ ህዝቢ ኤርትራ ከዓ ከምኡ፣ ህዝቢ ኤርትራ ከዓ ኩልኻ፣ ብፍላይ መንእሰይ ከምዚኣ ኢልና እንተ ደኣ ሕጂ ዘይገበርና ንውሉድ ወለዶና ኢና ክንከይድ። ሕጂ ዋጋ ንኽፈል። መንእሰይ ካብ ኩሉ፣ እዚ ኩሉ በዚን ጥሒስካ፣ እዚ ኩሉ ሽግር ርኢኻ፣ በቲ ተገፊዕካ፣ በቲ ተለኺዕካ መጺኻሲ፣ ኣብዚኣ መጺኻ ኣብ ጥዕምቲ ስለ ዝደቀስካ፣ ብልጭልጭ ስለ ዝረኣኻ፣ እዚ ኣይናህናን እዩ። እታ ዓድና ዕጽፊ ዕጻጽፍ፣ ዕጽፍጻፍ ናቱ ክትከውን እያ። ኤርትራ ድኻ ኣይኮነትን። ኢሳያስ ይብኪዋ። ንሩዋንዳ፣ ናይ ሩዋንዳ ኣብነት ረዩ። ሩዋንዳ እንተ ደኣ ዘይርኣኹሞ ኮንኩም፣ ኪጋመ እንታይ ገይርዋ ነይሩ? ሩዋንዳ ርእይዋ። ድሕሬና እዩ። ኢሳያስ ፍሳሕሎም እዩ ነይሩ ሽዑ። ይዝከረኒ እዩ 97 ናይ ህልቂት ናይ ሩዋንዳ። ከምዚ ዘይገብሩ፣ ከምዚ ዘይገበሩ ኢሉ ይወራዘ ነይሩ ብዛዕባኦም። ረእይዎ ግን እንታይ ገይርዋ ኣሎ ኣብዚ ሓፂር ዓመታት። ሕጂ ኤርትራ ድኻ ኣይኮነት። ኤርትራ ሃብታም ሃገር እያ። ንዓና ኮይናስ ነዞም ካልኦት ከማን ክትዕቁብ እያ፣ ንኻልእ ሰብ ከማን ክትከውን እያ። መንእሰይ ኣጆኻ፣ እዚ ትሪኦ ዘለኻ ብልጭልጭ ኣብዚ ኣየታልልካ። ኤርትራ እስኻ ንእሽተይ ስለ ዝኾንካ ኣይረኣኻዮን ትኸውን፣ እቲ ጸጋ ናይ ሃገርና ኣይትፈልጦን ትኸውን። ሰምታይ ብኢሳያስ ብዘበን ኢሳያስ ተወለድካ ሕሰም፣ ባኒ ምልማን፣ ማይ ምልማን፣ ብፀልማት መብራህቲ መፀት ከደት ኢኻ ትፈልጥ። ኤርትራ ከምኡ ኣይኮነትን ነይራ። ኤርትራ ብዓቕማ ከማን ሃብታም ሃገር እያ ነይራ። ሕጂ እውን ሃብታም ሃገር እያ ዘላትና እሞ ዓድና ተመሊስና ኩሉ ዝደለናዮ ክንገብር ስለ ዝኾንና ኣጆኻ መንእሰይ፣ ንሕና ኣብ ጎድንኻ ኣለና። ኩላህና ኮይንና ሓደ ሰብኣይ ምልጋስ ክንስእን እዋይ ሕፍረት እዩ። ንሓደ ሰብኣይ ሲ ኣይ እንድዒ። ናይ ታሪኽ ናይ ጅግንነት ናይ ታሪኽና ሲ ናይ ህዝብና ናይ መወለዶታትና ኣባና ብእውነት ከይንብሎ ኩላህና ብሓንሳብ እንተስእ ንበግስ። እዚኣ ሎሚ ዓመት ንዓመታ ዓድና ይረኸበና። ንዓመታ ሲ ኣብ ዓድና ነብዕሎ ግበረና በዓል ናፅነት። የቐንየለይ። ኣሜን። ኣነ እንታይ ክብል፣ ከምዚ ክትብሎ ዝፀንሐት ስኒ፣ እቲ መድረኽ ሕጂ ክትሪኦ ከለኻ ናብ ካሊእ እዩ ተቐይሩ። ማለት ናብ ካሊእ ክብል ከለኹስ ናብ ፅቡቕ ነገር እዩ ዝኸይድ ዘሎ። ሕጂ እቲ መንእሰይ ኣብዚ ኣኼባታት ክትሰምዖ ከለኻ ሓቂ ዘረባ ትሓይሽ የብክየካ ከማን ትሓዝን። ነዚ ክሪኤ ድየ ተሪፈ ትብለሉ ግዜ ከማን ትበፅሕ ኢኻ። ብኣጋጣሚ እዚኣ ግን ከምዚ ክትግለፅ ፀንሐት፣ ኣነ ክብድ ዝበለ ለበዋይ ኣብ ተጋደልቲ እያ ስክፍታ ዘይብለን ወዶም ጓሎም ኣብ ደገ ዘለዉ። ኣትሊስት ካባና ንሕና ሎሚ ብዕድሜና ምኽሪ ለበዋ ዋላ እውን ንእሽተይ እንድሕር ሰሪሕና ምሳታቶም ተስፋ ኢና ክንህቦም። እጃምካ ምብርካት ከዓኒ ቀሊል ኣይኮነን። ናህና ተሳታፍነት ኣብቲ ቃልሲ ምስዞም ሕጂ ዘለዉ ወለዶ ከዓ ቀሊል ኣይኮነን። ምክንያቱ ኣብቲ ዓዲ በቲ ተጋዳላይ ኣብቲ ቦታ ዝነበረ ብኡ እንዳተገፍዑ እዮም መፂኦም። ኣብዚ ድማ መሊስና መፂና ይገልፁልና እዮም፣ ይብሉና እዮም፣ ከነቑሱና እዮም። ኣብዚ ከዓ መፂና ኮፍ ኢልና ክንሪኦም ከለና ኣብ ምንቲ ምንታይ ኢና ሰንኪልና፣ ኣብ ምንቲ ምንታይ ኢና ከርተት ኢልና ኣብ ደረጃ እዚ ናብ ስደት ምሳታቶም ተሰሪዕና ቁሩብ ኣብነት ንኹኖ፣ ተስፋ ንኹኖ። ነዚ ስለምንታይ ተፀጊዕና ንርኢ? እንታይ ፀገም ኣለዎ ድዩ? ኣብ መዓልቲ 1 ሰዓት ነዛ ቃልሲ እዚኣ ዕድል እንድሕር ሂብና ኣበርኪትናላ። ሕጂ ብሓቂ እተን ደቂ ኣንስትዮ ተጋደልቲ ሰብ ቀሊል ታሪክ ኣይኮንክንን ዝሓለፍክንኦ። እተን ኣብ ቃልሲ ዘለዋ እተን ናይ ብሓቂ ብፍላይ ኣጋጣሚ በዛ ምሸት እዚኣ እተን ኣብዚኣ ንዛረብ ዘለና ኩላትና ደንበ ተቃውሞ በብዓቕምና ሓኾትኮትን ፃዕርን ንገብር ዘለና ኢና። ግን እተን ደቂ ኣንስትዮ ብምሉእክን ተሳዕ እተን ተጋደልቲ ኣብነት ንኹን። እተን ደቂ ኣንስትዮ ብዓቢ ከዓኒ ኣብነት ናይቲ ቃልሲ ስለ ዝኾና ጓል ኣንስተይቲ ዝተሰኣትሉ ቃልሲ፣ ጓል ኣንስተይቲ ይኣክል ዝበለቶ ናብቲ ዝለዓለ ደረጃ ዘብፅሓቶ ቃልሲ ቀሊል ስለ ዘይኮነ ብግብሪ እውን ኣርኢና ስለ ዝኾንና ሕጂ እውን እዘን ደቂ ኣንስትዮ ኣብቲ ካሊእ መገድታት ከይከድና ብተሳታፍነት እውን እንተኾነ ማዕረ ናይቶም ደቂ ተባዕትዮ ክንዳረግ ክንፍትን ኣለና። ግርም። እዚ መበል 28 ዓመት ኣብ ታሪኻዊ ዝኾነ መዓልቲ እዩ ዝበዕል ዘሎ። ኣብ ናይ ይኣክል ዝበሃል መድረኽ ድሕሪ ነዊሕ ሓርጎፅጎፅ፣ ድሕሪ ነዊሕ በብኩላህና በብሸነኽና ንፈልጦ ጉዕዞ ኣብዚ በፂሕና ኣለና። ይኣክል ግን ናይ መወዳእታ ነጥቢ ኣይኮነን። ፅቡቕ ኣብዚ በፂሕና ኣለና። ኩሉ ግዜ ብፍላይ ኣነ ነዞም መንእሰያት ደቀይ ዝላወቦም እንታይ እዩ? ይኣክል ኢልና ኣለና። ይኣክል ምስ በልናኸ ኢልና ነፍሲ ወከፍ ዕዮ ገዛና ክንወስድ ክንክእል ኣለና። እሶም ጥራይ ዘይኮነ ነዞም መንእሰያትና ክሳብ ሕጂ ከም ቁሩብ እሳቶም ግዳይ ኮይኖም እዮም ፀኒሖም። ውፅኢት ናይቲ ዝነበረ ኩነታት ብሂወቶም ክረኽብዎ ፀኒሖም እዮም እቲ ኩሉ መስገደላት። ሕጂ ግን ኩላትና እዚኣቶም ቆልዑ እዚኦም ደቅና እዮም፣ ካባና ዝወፂኦም፣ መፃኢ ከዓ ብዛዕበየ ንዕኦም እዩ ዝፅበዮም ዘሎ። ሕጂ እውን እስኹም ኣብቲ መንእሰያት ኦይ እዚኦም ደኣ ከይበልኩም፣ ንሕና እውን እዞም ዓበይቲ ክላ እዚኦም ኣይጠቕሙን እዮም ከይበልና ክልቴና ብሓንሳብ ተሰሪሕና ጥራይ ኢና ኣብቲ መወዳእታ ምዕራፍ ንበፅሕ። እቲ ናይቲ ዝዓበየ ኣቦኹም ኣዴኹም ዓቢ ሓውኹም እቲ ዝሓለፍዎ ተመክሮ ኣዝዩ ሃብታም ተመክሮ እዩ። እዚ ተመክሮ እዚ እንድሕር ክትሰንቁ ዘይክኢልኩም ንቕድሚት ክትስጉሙ ኣይትኽእሉን ኢኹም። ካልእ እዚ መንእሰይ ይኹን ብሓፈሻ ህዝቢ ኤርትራ ንዝኾነ ዝተበገሰሉ ዕላማታት ዝመፅእ ተፃብኦታት ኣሎ። ኣብቲ ካልኣይ ደረጃ ዝኾነ ከየስተባህልና ኣብቲ ቀዳማይ ደረጃ ነዚ ስርዓት እዚ ንምእላይ ዝግበር ዘሎ ቃልሲ ኣብኡ ኣድሚዕና ክንቃለስ ክንክእል ኣለና። ከምኡ እንተዘይጌርና ክንዕንቀፍ ኢና። ሓደ ሓደ ተርእዮታት ዝመፅእ ዝረአ ነገራት ክነስተብህለሉ ይግባእ። ካበይ እዩ ዝመፅእ ዘሎ? መሰረቱ እንታይ እዩ? ንምንታይ እዩ? ዝብል ሕቶታት ኣዚና ተገዲስና ክንጥምቶ ክንክእል ኣለና። እዚ ዝኣረገ ዘረባታት እዚ ደኣ ክስቶ በዓል ክስቶ በዓል ክስቶ ተባሂሉ ብጉጅለን ብገለን ገለን ዝኸይድ ፖለቲካ ኣይሰርሕን እዩ ድሕሪ ሕጂ። እቶም ከምኡ ኢልኩም ዕንክሊል ትብሉ ዘለኹም ሰባት ከማን ብእውነት ኣብዚ ናይ ታሪክ ሓተላ ትድርበዩ ዓይነት ምዃንኩም ክትፈልጡ ክትክእሉ ኣለኩም በሃሊት እየ። ኣነ እዚ ብድፍረት እየ ዝዛረቦ ዘለኹ። ምክንያቱ ድሕሪ ሕጂ ብረት ተተሓሒዝና ክንተኻኾስ ኣይኮንናን። እዚ እዩ ዘሎ እቲ ሕጂ ኩነታት። ስለዚ እቲ ስቕ ኢሉ ናፍትን ናፍትን ዘላኽዕን ዘይኮነ ነገራት ዝገብርን ኣፉን ኢዱን ክሕዝ ክኽእል ኣለዎ። እዚ ጉዕዞ እዚ ከዓ ክቕፅል ኣለዎ ዝብል ኣብ ውሽጢ እዚ 28 ዓመት፣ እዚ ዓመት እዚ ናይ ከምዚ ዓይነት ኩነታት ክኸውን እየ ኣነ ዝፅበ። እታ ትብል ኩሉ ግዜ ንብላ ምስ ዝኽበረት ዱብቲ ቀፃሊ ንረኸብ ኢና። ኩሉ ግዜ ንዛረበሉ ነዞም ተጋደልቲ እንታይ እዮም ኮይኖም ኢና ንብል፣ ነዞም ተጋደልቲ ናይ ህዝባዊ ግንባር ብፍላይ። ሕጂ ዋላ ተጋደልቲ ህዝባዊ ግንባር ብሓፈሻ፣ ንደቂ ኣንስትዮ ከዓ ብፍላይ ኣብ ስደት ዘለዉ ሲ ድሕሪ ምስዳድ እንታይ ክመፀና እዩ ኢና ንብል ኖ። ደገፍቲ ከይትብሎም ከዓ መብዛሕትኦም ከዓ ደገፍቲ ይኮኑን፣ ይፈልጥዎም ይርድእዎ እዮም። እንታይ ኮይኖም እዮም ንብል ኢና ብዙሕ ግዜ ኢና ንዛረብ ምስ ዝኽበረት። ሕጂ ኣነ ሕጂ ሓደ ነገር ክርዳእኒ ክኢሉ ኣሎ ማለት ሓደ ካብቲ ምክንያት እዚ ደርሓቆም ማለት እዩ። እሱን ኣድረስ ክንገብሮ ክንክእል ኣለና። ንሕጂ ኢሳያስን ጉጅልኡን ዝገብርዎ ዘለዉ ጌጋ ንኩሉ ተጋዳላይ ህዝባዊ ግንባር ናይ ምሽካም እዚ ርእይቶ ኣሎ፣ ከምኡ ዓይነት ርእይቶ ኣሎ ብሓፈሻ። እስኹም እንዲኹም ከምዚ ጌርኩሞ፣ እስኹም እንዲኹም ንኢሳያስ ኣገቢልኩሞ፣ እስኹም ተጋደልቲ ናይ ህዝባዊ ግንባር ከምዚ ጌርኩም ዝብል ዘረባ ኣሎ። ሓደ እዚ ኣብ መንጎ ጀብሃን ሻዕብያን፣ ብፍላይ ኣባላት ናይ ጀብሃ ከዓኒ እዚ ናይ ፅላኣት ናይ ሕነ ናይ ምፍዳይ ዝመስል ርእይቶታት ሰሚዐ ኣነ ኖ። ብጃምላ ንሕና ከምዚ ሕጂ ነዚ ተፈጢሩ ዘሎ ኩነታት ክሳብ እቲ ናፅነት ዋጋ ከም ዘይብሉ እቲ ዝተገብረ ዋጋ ሕጂ ንሓደ ዝደኸመ ዝተሰንከለ ዝተዋግአ ከምዚ ዓንተ ህይወት ትነግረና ዝነበረ ሓደ መፂኡ ሲ ንስኹም ተጋደልቲ ህዝባዊ ግንባር እንታይ ጌርኩምልና? እታ ናፅነት ኢኹም ኣምፂኹም እምበር ክብል ከሎ ኣይወሓጠሉን እዩ። እዚ ሕጂ ካብቲ ሓደ መሰረታዊ ሽግር እዩ። ናብዚ ብፍላይ ኣብዚ ኣብ ዲያስፖራ ዘሎ ኣብ ደገ ዘሎ ተጋዳላይ ህዝባዊ ግንባር ካብቲ ታሽሙ ዘርሕቆ ሓደ ዝረኸብኩዎ ኣነ ብዙሕ ርእይቶታት ማለት እዩ። እዚ ከዓ ኣብ ገዛና ኮፍ ኢልና ኣይኮናን ንሰግሩ። ነቶም ከምኡ ዝብሉ፣ ነቶም ኮነ ኢሎም ከምኡ ዝብሉ ንፍለጦም፣ ነቶም መንእሰያት ብገርሆም ከምኡ ዝብሉ ግን ነረዳእዮም፣ ንፈላልዮም። ሽግር ኣበይ እዩ ዘሎ? ድሕር ብሓባር ዘይሰሪሕና ለውጢ ከነምፅእ ኣይኮንናን። ለውጢ ከነምፅእ እንተኮይንና ከዓ ብሓባር ክንሰርሕ ኣለና። ስለዚ ብሓባር ንከይንሰርሕ እዚ ዝግበር ዘሎ መጥቃዕትታት ገሊኦም ኮነ ኢሎም ዝገብርዎ እዮም፣ ገሊኦም ግን ብግርህና እዩ። እቲ ኩሉ ሓጢኣት ኣብ ኤርትራ ተፈጢሩ ዘሎ ሓጢኣት ንተጋዳላይ ህዝባዊ ግንባር ናይ ምስካም ጠባይ እቲ ኮነ ኢሉ ዝገብሮ ክፍለጥ ኣለዎ። እቲ ብገርሂ ነዚ ከምዚ ዓይነት ዝስዕቦ ከዓኒ ከነረድኦ ክንክእል ኣለና እምበር ኣብ ገዛና ኮፍ ኢልና ካብ ከምዚ ዕግርግርን ቆዮቓን እንተ ደኣ ክንድዚ ዋጋ ከፊልናሉ ነዚ ሃገር ሕጂ ከዓ ንምረረሉ ንፅረፈሉን ኮይና እስከ ድለያ ምግበሩ ኢሉ ኣብ ገንዘቡ ምእራይ ድዩ ኣብ ገዝኡ ተዓፅዩ ዘሎ ተጋዳላይ ህዝባዊ ግንባር ቁፅሪ ይብሉ። ስለዚ እቲ ሽግር ከነለልዮ ኣለና እውን እቲ ንዕኡ ድሕብኦ ንዕኡ ስቕ ዘበሎ እቲ ባዕሉ ከዓኒ ክፍውሶ ከም ዘለዎ ከዓ ክምሕፀኖ ዝደሊ። 28 ዓመት ናፅነት ንብል ከለና ከዓ 28 ዓመት ዘተጋጠመ ሕስረትን ውርደትን ኣበይቲ ጠንቂ እንታይ ከተጋጊና እንታይ ከ ክንፍውስ ኣለና ብዝብል ቴማ ከነውዕሎ ኣለና። ስለዚ እቲ በዓል ናፅነት ናይ ከምዚ ዓይነት ዝገበርናዮ ድኽመታት መገምገሚ ኮይኑ ክበዓል ኣለዎ በሃሊት እየ። የቐንየለይ ንኩልኽን ሃናፂ ርእይቶ ስለ ዝሃብክናና እስኻትክን እውን የቐንየለይ። እተን ኣብዚ ዲስካሽን ምሳና ዝወዓልክን ኣልጋነሽ ብዓቢኡ ስለ ዝዓደምክና ርእይቶና ክንህብ የቐንየለይ፣ ክብረት ሃበለይ ይብል። ወዲኤ ኣለኹ። ኣነ እውን ብጣዕሚ እየ ዘመስግን። ናይ ብሓቂ ኩላትክን ሰብ ሞያ ውፉያት፣ ነዚ ዘሎ ግዜ ግዜኽን ከይበቐቕክን ሕራይ ብምባልክን ናይ ብሓቂ እየ ዘመስግነክን። ብስም ኩሎም ተኸታተልቲ ዕላልና ከዓ ከመስግነክን ፈቱ። ኣብ ካልእ ኣጋጣሚ ስጋዕ ንራኸብ። ርሑስ በዓል ናጽነትን ሰናይ ቅንያትን ይግበረልና። ኣሜን። ኦኬ፣ ኣሜን። የቐንየልና፣ የቐንየልና፣ ክብረት ሃበልና። መርሓባ ኢለኪ 91፣ መጺኽለይ ኢለ ኣደ ሓበን። እተው ኢለኪ ንገዛይ፣ ሽሻ ሒዝክለይ።